ከመይ ሓዲርኩም? ሎሚ እውን መፂና ኣለና። ከመይ ትሓድሩ? ከመይ ኣለኹም ንብለኩም። ባረከላሁ ፊኩም። ኩላትኩም ሓንሳብ ምናልባት ናይ ቴክኒክ ነገር ኣለና። ኣይተኸፈተትን። ላዕሊ ትሪኣ ኣለኻ፣ ተስማዕኒ? ቀያሕ ተወሊዓ ኣላ። ኣብ ላዕሊ ተወልዐ የለን። እዚኣ እታ ታሕቲ ከባብ። ድማ ተኸፊታ ኣላ። طيب، السلام عليكم. ይስማዕ ኣሎ ናይ ሸኽ መሓመድ? እስከ ተዛረብ ሰላም ሸኽ መሓመድ ዓለይኩም። معنا. ሰላም ዓለይኩም። ሰምዑኒ ኣለኹም? ሰላም ዓለይኩም ወረሕመቱላህ። ኣይዋ፣ ስማዕ ኣሎ። ስማዕ ኣሎ። ሰላም ዓለይኩም። ናዓም፣ መፂኡ። ተማም። መስማዕ። طيب፣ ክቡራት ተኸታተልቲ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና መፂናኩም ኣለና። ቅሬታ፣ ነቲ ናይ ቴክኒክ ዝገጠመና ማለት እዩ። ሸኽ መሓመድ ምሳና ኣሎ። ኣሰላሙ ዓለይኩም ወረሕመቱላሂ ወበረካቱ። ሸኽ መሓመድ፣ ሎም መዓልቲ ኣብ ስቱድዮ ምህላውካ ማለት እዩ። وعليكم السلام ورحمة الله وبركاته. يا مرحبا. ኣላህ ይሰልመክ ሸኽ መሓመድ። መጀመርያ ከመይ ቀኒኻ ንብል? الحمد ከመይ لله. ኣለኻ? نعم، الحمد لله. ከመይ ሓዲርካ ኸ? ከመይ ሓዲርካ? እታ ፕሮግራም ከመይ ሓዲርካ ስለ ዝኾነት። أحسنت. ንኹላቶም እውን ከመይ ሓዲርኩም ንብሎም በዚ ኣጋጣሚ ማለት እዩ። ሸኽ መሓመድ፣ ናይ ሎሚ ምናልባት ሒዝናዮ ዘለና መደብ፣ ንሳቶም እውን ክኣትዉና ንደሊ ማለት ኣብ ዘለዉ ሰባት፣ ማሻኣላህ ኣሕዋትና፣ ኩነታት ናይ፣ ብፍላይ ድማ እዚ ሕጂ ዝመጽእ ዘሎ ሮመዳን፣ ሮመዳን ትመጽእ ኣላ እያ እታ መደብና ናይ ሎሚ። ሮመዳን ይመጽእ ኣሎ። ከመይ ጌርና ኢና ክንቅበሎ ዘለና? ኣበየናይ ኩነታት ነይሩ ሰብ ገሊኡ? ሕጂ ግን ዝመጾ ዘሎ ዕድል ኣላህ ስብሓን ወተዓላ ዕምሪ ሂብዎ እንድሕር ደኣ በጺሑ እዚ ሮመዳን እዚ፣ ዓብዪ ዕድል እዩ ማለት እዩ። ስለዚ እንታይ ክገብር ኣለዎ ሰብ? እዚታት ኢና ብሓፈሽኡ ክንዛረበሉ ናይ ሎም መዓልቲ፣ ወይ እስትቕባል ሮመዳን ከመይ ጌርና ንቕበሎ ነዚ ሮመዳን እዚ ትብል እያ ናይ ሎም መዓልቲ። እሳቶም ሙሻረካ ክገብሩ በዚ ይዕድሞም ማለት እዩ እንሻኣላህ። ኢድኩም ሓፍ እናበልኩም ወይ ከዓ ስረዱለይ ከእትወኩም። ባረከላሁ ፊኩም። ኣቡ ሙሳ ኣበይ ኣለኻ? ኣቡ ሙሳ ዓንተር ዘማን፣ ማሻኣላህ። ጠይብ ሸኽና፣ ሮመዳን ቀሪባ ኣላ። መጽየ መጽየ ይብል ኣሎ ሮመዳን። ይሽትተና ኣሎ ናይ ሮመዳን፣ ኣላሁ ተኣሽሙ ኣክበር። ማለት እዩ። ሮመዳን ያ ሰላም። ይጨንወና ኣሎ ሮመዳን ያ ይመጽእ ሰላም። ኣሎ። فعلا. والصحابة كانوا يستقبلوا رمضان فعلا ቅድሚ 6 ወርሒ ይበሃል። ያኒ 6 ወርሒ ጋና ከሎ እቲ እስትቕባል ናይ ሮመዳን ካብኡ ጅምሩ ነይሮም። ያ ሰላም። ይመጽእ ኣሎ ኢሎም ጽበይዎ ነይሮም። ናም። ንሕና ከመይ ጌርና ኢና ክንቅበሎ ዘለና? يا سلام، يا سلام. طيب. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا، أما بعد. حقيقة، መጀመርያ፣ ከመይ ሓዲርኩም ክንብል ከምቲ ፕሮግራም ትሽሙ፣ ኣሕዋት ኩላትኩም፣ أسأل الله سبحانه وتعالى ኣብ ዘለኹሞ ብሰላም ክትህልዉ፣ ብጥዕና ክትህልዉ፣ እቲ ዝደለኹሞ ረቢ ስብሓንሁ ወተዓላ ትምኒትኩም ኣሳሊጡልኩም ክኸውን ንረቢ ስብሓንሁ ወተዓላ እልምኖ፣ ከሳልጠልኩም ድማ እልምኖ ማለት እዩ፣ እንሻላ ተዓላ። ጠይብ፣ እንታይ ክንብል፣ ንምንታይ ንሕጎስ ረመዳን ክመጽእ እንከሎ? እዚ ዓብዪ ነገር እዩ፣ ስብሓንላህ። እቲ ሰብ እንድሕር ደኣ ኣስተንቲንዎ፣ ሕጂ እዛ ዘረባ ተዛረብካያሲ ዓባይ ዘረባ፣ ይሽትተና ኣሎ፣ ጨንወና ኣሎ፣ እቲ ረመዳን፣ እቲ ኣጅዋእ ናቱ እንዳመጸ እንከሎ። ወላሂ፣ ፍዕለን፣ እዚ ረመዳን ናቱ ፍሉይ ነካ ኣለዎ። ናም። ነካ እንታይ ይበሃል ብትግርኛ? ጣዕሚ ጣዕሚ። ክንብሎ ንኽእል። ፍሉይ ፍሉይ ጣዕሚ ዝኾነ ኣለዎ ጣዕሚ እቲ ኣለዎ። ረመዳን። ፍዕለን ፍሉይ ጣዕሚ ኣለዎ። ኣብ ኩሉ ገዛ ነናቱ ታሪኽ ኣለዎ ረመዳን። ካብ ብቆልዑትና ጀሚርና እንድሕር ዳ ርኢኻዮ ክሳብ ዝዓበና ናይ ረመዳን ህይወትን ካብ ረመዳን ወፂእካ ህይወትን እተፈላለየ እዩ ብጣዕሚ። ሕጂ ንሕና ስለ ዝዓበና ኣጠማምታት ናይ ረመዳን ናትና ከምቲ ቆልዑት እንከለና እንታይ እዩ ዝረኣየና ነይሩ? ኣዴታትና ሾርባ ክገብራ እንከለዋ፣ ሳምቡሳታት ክቕርባ እንከለዋ፣ ስቤዛ ይገብራ፣ ገለ ይገብራ፣ ኩሉ እዚታት፣ ኣተወት ረመዳን ይበሃል። እቲ ኣጅዋእ ናይ ረመዳን ሽዑ ይረኣየካ፣ ብሓንሳብ ተተሓሒዝካ ንተራውሕ ክትሰግድ ምዃንካ፣ ኣሕዋትካ፣ ኣዴኻ፣ ኣቦኻ፣ ከምዚ ዓይነት ኣጅዋእ ንርኢ ነርና። ሕጂ ምስ ዓበና ኣጠማምታ ናትና ብምንታይ ክንጥምቶ ኣለና? ኣወለን ንረቢ ስብሓንሁ ወተዓላ ክንትምነዮ ዘለና፣ ጠቢዐት ልሓል ወዲ ሰብ ኣይፈልጥን እዩ። ስብሓንላህ ያ ኣኺ ኣደምሶን፣ ሙምኪን ሓንቲ መዓልቲ ክትፈልየካ ትኽእል እያ ካብ ረመዳን። ዕድመ ናይ ወዲ ሰብ ኣብ ኢዱ ኣይኮነን። እከለ ጥዑይ እንዲ ነይሩ፣ ከምዚ እንዲ ነይሩ እዩ ዝበሃል ኩሉ ሻዕ። ሕጂ እቲ ቀዳምነት ንሕና ንዛረቦ ወይ ንትምነዮ ኣብዚኣ ኮይንና ሕጂ ንረቢ ስብሓንሁ ወተዓላ ንሓቶ እንታይ እዩ እንድሕር ደኣ ተባሂሉ፣ ረቢ ስብሓንሁ ወተዓላ ከብጽሓና። ኣይ፣ እንታይ ደኣ ኾንካ? ኣይ ወርሒ እንድያ ተሪፋ ብል ሕጂ። ኣለና ሕጂ 28 ረጀብ ኣቲና ኣለና። በሎ ናይ 32 መዓልቲ ቢሉ ተሪፍዎ ኣሎ ማለት እዩ ረመዳን። ሕጂ እዘን 32 መዓልቲ ኣቃሊልና ኣይንጠምተን። ንምንታይ? ዕድመ ናይ ወዲ ሰብ ኣብ ኢዱ ኣይኮነን፣ ናዓም። ኣብ ረቢ እዩ። እዎ። ጠይብ፣ እንድሕር ደኣ በፂሕና እንታይ ብልፀቱ? ድሕር በፂሕና ረመዳን እንታይ ብልፀት ኣለዎ? እቲ ዓቢ ብልፀት ናይ ረመዳን ምብፃሕካ እንታይ እዩ? النبي صلى الله عليه وسلم እንታይ ኢሎምና? ورمضان إلى رمضان ኢሎም። ኣብ ክልተ ረመዳን፣ እዛ ረመዳን እዚኣ ሎማዓንቲ ዓሚ ሓሊፍካያ፣ ፆምካያ፣ ኣልሓምዱሊላህ፣ ዕድመ ሂቡካ። ዳሕራይ ከድካ፣ ከድካ፣ ከድካ ድማ እዛ ረመዳን እዚኣ ድማ በፂሕካያ። እዎ። እንተ ደኣ ረቢ ብፂሑካ፣ ኣብ መንጎ ክልቲኡ ረመዳን ዘሎ ዘንቢ ረቢ ስብሓነሁ ወተዓላ ኩሉ ይሓፅበልካ። እንታይ ዓይነት ፀጋ እዩ እዚ? እዚ ዘየሕጎሰሲ እንታይ የሐጉስ? እዎ። ሕጂ ግደፎ እሞኒ እቲ ኣብኡ ምስ ኣተኻ ዒባዳ ትገብሮ፣ ኣብኡ ምስ ኣተኻ ሰደቓ ትገብሮ፣ ኣብኡ ምስ ኣተኻ እቲ ትፀሞ ፆም ናቱ። እዎ። እዚታት ናቱ ኣጅሪ ግደፎ፣ ሕፍሶ እዩ እዚ። እዎ። ግን ጥራሕ ምብፃሕካ ኣላህ ስብሓነሁ ወተዓላ ዝነበረካ ዘንቢ ብጀካ እቲ ከባኢር ማለት እዩ፣ ከባኢር ዝኑብ፣ እቲ ዓበይቲ ዓበይቲ ዘንብታት ቶባ ዘድልዮ። ቶባ ዘድልዮ ንሱ ገዲፍካ፣ እዎ። እቲ ካልእ ላኪን ኩሉ ይሓፅበልካ። ومن منا لا يذنب፣ መን ኣሎሲ ዘንቢ ደይብሉ ኢልካ ክትሓትት ትኽእል? እዎ። ማፊ፣ ወላ ሓደ የለን። እዎ። ዘንቢ ዘይብሉ ሰብ ወላ ሓንቲ የለን። ናዓም። ብዓይኑ ይኹን፣ ብመልሓሱ ይኹን፣ እዎ። ብኢዱ ይኹን፣ ብእዝኑ ይኹን፣ ብእግሩ ይኹን፣ ብኩሉ ኣካል ናቱ ይኹን፣ እዎ። ዘንቢ ዘይገብር ኣብ ውሽጢ ዓመት የለን። እዎ። ولذلك النبي صلى الله عليه وسلم እንታይ ኢሎምና? كل ابن آدم خطاء ኢሎም። ኩሉ ወዲ ኣዳምሲ ተጋጋያይ። ተጋጋያይ እዩ ኢሎም። وخير الخطاؤون التوابون ኢሎም። እቶም ዝበለፁ ተጋገይቲ ሰባት ድማ ንመን እዮም ኢሎም? እዎ። እቶም ናብ ረቢ መላሳት ዝኾኑ ኢሎም። እዎ። ኢዘን ከምዚ ካብ ኮነ እቲ ምብፃሕና ጥራሕ ንረቢ ንትምለዮ። ሕጂ እንታይ ክንገብር ኢና ዘይኮነ ኣብቲ ረመዳን? እዘን ተሪፈን ዘለዋሲ እንታይ ንተምነይ እንድሕር ደኣ ተባሂሉ? እዎ። ንለምኖ ንረቢ ናብኡ ከብፅሓና። ቀዳመይቲ መዓልቲ እንድሕር ኣብፂሕካያ ናይዚ ዓመት ሙሉእ ዘንቢ ኩሉ ተሓፂቡ ማለት እዩ። እዎ። እዚ እቲ ዝዓበየ ፀጋ ዝፅበየና። ጠይብ፣ ሸኽ መሓመድ፣ ሕጂ ገለገለ መንእሰይ ሃል ማለት ሽዑር ናይ ተኣሽሙ ዘይብሉ ጋና ረመዳን መፅእ ኣሎ ዝብል ቁሩብ ሽዑር ዘይብሉ ነው። እንታይ ክገብር? ረመዳን ኮ መፅእ ኣሎ። ገለገለ ሕማቕ ነገራት ዝለመዶ ነገር ክኸውን ይኽእል እዩ። ንዕኡ ደው ንኸብል ሲ ቁሩብ ረመዳን መፅእ ኣሎ ኢሉ ዘይሓስብ ሰብ ሓደ፣ ከምኡ ዘይብል ሰብ። ካልኣይ ከዓ ገሊኡ ሰብ ኣሎ ረመዳን ክመፅእ ከሎ ቁሩብ ቀጨውጨው ዘብሎ። ባዕ፣ ሕጂ ኸዓ ረመዳን መፅያ ካብቲ ወልፊ ዘለና ወይ ካብቲ ገለ ዘለና ከልግሰና እዩ ረመዳን መፅያ ኢሉ ዝቕበል ሰብ ከ ኣሎ። ሃል እዚኣቶም ከመይ ትሪኦም? እዚ እንዳተሳቀይካ ኢኻ ትዛረበሉ ሓቂቀተን። እዚ ሕርማን እዩ። እዎ። ሕርማን እዩ፣ ስብሓንላህ። ወሊዛሊክ ሓደ ሲ ይጋገይ ነይሩ፣ ኣብ ዘንብታት ይወድቕ ነይሩ። እዎ። ሕጂ ስብሓንላህ እንድሕር ዳ ርኢኻዮ ከም መናእሰያት፣ እቲ መንእሰይ በቲ ቋንቋ ንሱ ዝፈልጦ ጌርና ክንዛረብ ምእንቲ፣ እዎ። ገለገለ መናእሰያት ኣለዎ፣ ረቢ ስብሓን ወተዓላ ዓፉ በለና ይበሎም፣ ኣብ ከምዚ ዝኑብ ገለ ይኣትዉ። እዎ። ሕጂ ኣለዉ መሰለን ከምዚ ኣብ ናይ ሓራም ደቂ ኣንስትዮ ተኣሽሙ፣ ከምዚ ዕርክነት ማዕርክነት ከምዚታት ይጥምቱ። ሕጂ እንድሕር ደኣ ጠሊማትኒ፣ እንድሕር ደኣ ጠሊመያ ገለ እንድሕር ደኣ ተባሂሉ ፊቕ ኢሉ ይበኪ። ወይ ንሳ ፊቕ ኢላ ትበኪ። እዎ። ሕጂ እዚ ብኽያት እዚ ብኽያት ናይ ኣለም ናይ ኣዱንያ እንዲ እዚ ናይ ዝኑብ እዩ እዚ። ገሊኦም ኣለዉ ኣብ መስተታት ገለ ምስ ኣተዉ መስተ ሰትዩ ስቕ ኢሉ ዓዕ ይብል ይበኪ የብል ከምዚታት ይብል። ሕጂ ሓደ ኣብ ዘንቢ ይነብር ነይሩ። እዎ። ይነብር ነብር ነይሩ ብዘንቢ። ድሕሪ ክንደይ ሽዑ ረቢ ስብሓነሁ ወተዓላ من الله عليه بالتوبة። ቶባ ኢሉ። ሰባት መፂኦም ንዓ ረቢ ፍራሕ ኢሎሞ መስጊድ ኣእትዮሞ ርእዩ፣ ሰብ ክሰግዱ ርእዩ፣ ቁርኣን፣ እቲ ዕልሚ ገለ ኩሉ ዝታት ምስ ሰምዐ መቐረት ናይዚ ምስ ረኣዮሲ ፍሉይ ዓይነት። እቲ ዝነበሮ ህይወት መቐረትን እቲ ዝኣተዎ መቐረት ናይ ኣብ ተውባ ናብ ረቢ ስብሓነሁ ወተዓላ ዝቐርበሉ እዋንስ ነንበይኑ ኮይኑ። ሕጂ ኣብቲ እዋን እቲ ኣዝካር ክሰምዕ እንከሎ፣ እቲ ቁርኣን ክሰምዕ እንከሎ፣ እቲ ደርሲ ክሰምዕ እንከሎ፣ ሽዕኡ ዝነብዖ ንብዓት ምስ ረኣየ እንታይ ኢሉ ሲ፣ እዋይ፣ ወላሂ ኢሉ፣ ናይዞም ናብ ረቢ ዝቐረቡ ሰባት፣ ቶባ ዝበሉ፣ እዞም ሙጠውዒን፣ እዞም ናብ መስጊድ ዝቐረቡ ሰባት ዝበኽይዎ ጣዕሚ ብኽያትን፣ እዚ ናይ ኣዱንያ ስቕ ኢልካ እዚ ሰፋላ፣ ስቕ ኢልካ ትሕትነት ዝኾነ ነገር ድብከየሉን ነንበይኑ እዩ እቲ መቐረቱ ኢሉ። መቐረት ናብ ረቢ ምስ ቀረብካ ትበኽዮ መቐረት ኣለዎ ብጣዕሚ። ክትወስፎ እውን ኣይትኽእልን ኢኻ። ንወዲ ሰብ ክትሪኦ እንከለኻ ሓደ ሰብ ካብ ረቢ ፈሪሑ ክበኪ እንከሎን ኣዱንያ ነገር ዝኾነ ነገር ሓሊፋቶ ክበኪ እንከሎን ነንበይኑ እዩ። ወሊዛሊክ እዞም ከምዚ ዝሓለፎም ሰባት ሓቂቀተን ማሕሩሚን እዮም። ማሕሩሚን እዮም። እዚ እንታይ ኢና ንብል መሲሉካ? ልብኻ ስኢንካያ ኣለኻ እሞኒ ድለያ። ከይዳትካ ኣላ እታ ልቢ ድለያ። ንምንታይ እቲ ህይወት ኣብ ምንታይ እዩ ዘሎ? ኣብ ዲን እዩ ዘሎ እቲ ህይወት። ሊዛሊክ ስብሓንላህ ኣኺ ኣዳምሶ እንታይ ክብለካ? ንወዲ ሰብ ኣብ ዘንቢ ኣይትውደቕ ኣይትብሎን ኢኻ። ብፍላይ ሕጂ ንዛረቦ ዘለና ንሸባብ ኢና ንዛረብ ዘለና። ሸባብ ድማ ብፍላይ ኣብዚ እዋን እዚ ዘለናዮ እዋን ሕጂ ናይ ፊተን ዝበዝሖ እዋን ካብ ዘንቢ ክርሕቕ ማለት ኢላ ረቢ ስብሓነሁ ወተዓላ ድዓሰሞ እዩ። ሕጂ እቲ ኣብ ዘንቢ ምውዳቕ ኣይኮነን እቲ ጸገም ዘሎ። ካብኡ ንላዕሊ እንታይ እዩ ዘሎ መሲሉካ? ኣለዉ ሰባት ኣብ ዘንቢ እንዳወደቑ እንከለዉ ድሳቐዩ ሰባት። እዚ ስቓይ እዚ ናብ ረቢ እዩ ዝቐርብ። ተኸየል ዘንቢ እንዳገበረ እንከሎ፣ ወሊዛሊክ ዓበይቲ ዑለማ እንታይ ኢሎም መሲሉካ? ሩበ ማዕስየትን ኣውረሰት ዙላ ኢሎም። ወሩበ ጣዓትን ኣውረሰት ዑጅበን ኢሎም። ገሊኦም ኢሎም ኣሎ እቲ ዒባዳ ትገብሮ፣ ንሕና ደኣ እንታይ ኣለዎ እሞ ኸላስ ሓሊፍናያ እንዲና ዓይነት ይስምዖ። ይዕጀብ ይዕጀብ ብነብሱ። በቲ ናቱ ዒባዳ። ጀና ገለ እንድሕር ደኣ ተዘኪሩ፣ በቃ ንሱ ከምዚ ቅድሚ ኩሉ ሪጋ ድጸንሕ ኣብ ጀና፣ ንዕኡ ደእትውዎ ከምኡ ኸውን። እንታይ መጉዲለ ኣነ፣ እንታይ ትግበርክዎ ደለኒ እዩ? እዚ ኩሉ ጣዓ እንዳገበርና ኮልና፣ ንዓና ደይኮነት ንጀና እሞ ንመን ደኣ ክትከውን እዩ ዓይነት ይብል። እዚ ዑጅብ እዚ ንዚ ኩሉ ዓመል ናቱ የበላሽዎ። የበላሽዎ። ተከቡር እዩ ነዚ። ነብስኻ ምርኣይ ኣነ ኣለኹ ማለት እንድዩ። እዚ ረቢ ይፈትዎን እዩ። ኣለዉ ድማ ዘንቢ እንዳገበሩ እንከለዉ ስቓይ ይመውት። ኣታ ኣነስ መዓስ እየ ካብዚ ዝወፅእ? ኣነ ዘለኹ ረብስ ከምዚኣ ኢለ እንከለኹ ኣየሙተኒ። ከምዚ ኢለ እንዳነበርኩ እንከለኹ ሲ ገለ ደኣ ኣይምፅኣኒ። ከምዚ እንዳበለ ንዛ ሰማይ ከምዚ ኢሉ እንዳሓለዋ ዝነብር ሰብ ወላ ዘንቢ እንዳገበረ እንከሎ፣ እዚ ሰብ እዚ ፍርሒ ናይ ናቱ ረቢ ስብሓነሁ ወተዓላ ብኡ እንታይ ይገብረሉ? ይሓፅበሉ ነቲ ዘንቢ ናቱ ማለት እዩ። ፈሊዛሊክ ያኒ ናብ ወፍቑ ተውባ ማለት እዩ። ተውባ እንደ እዚ። ስብሓንላህ። ወሊዛሊክ ነቢ ዓለይሂ ሰላቱ ወሰላም እንታይ ኢሎም? ኣልሙእሚን ኢሎም፣ መን ሰረትሁ ሓሰነትሁ ወሳአትሁ ሰይአትሁ ፈሁወ ሙእሚን ኢሎም። እቲ ዘንቢ ናቱ ደሳቕዮ ድኾነ ሰብ፣ እቲ ሓሰናት ድገበሮ ድማ ደሐጉሶ ድኾነ ሰብ እዚ ሙእሚን ኢሎም ነቢ ሰለላሁ ዐለይሂ ወሰለም። ሊዛሊክ እንድሕር ደኣ ናይ ኸይር እዋን እንዳመፀ እንከሎ ንስኻ ካብኡ ትሃድም እንድሕር ደኣ ኾንካ፣ መሳቐዪ ጌርካ ትጥምቶ እንድሕር ደኣ ኾንካ፣ እዚ ልቢ የብልካን እሞ ልቢ ድለ ኢና ንብሎ ማለት እዩ። ኣብ መንጎ እዚኦም ከ ኣሎ ሓደ ነቲ ዘንቢ ዝገብሮ ዘሎ ማለት ይገብር ዘንቢ ኩሉ ነገር ይገብር። ካላስ ንሕና ዘንቢ ኣቲናዮ እንዲና ሓንሳብ። ረቢ ሙምኪን ካብዚ ይብለና ባዕሉ ይፈልጥ። ካላስ ሓደ እዩ ኣሎ። ካላስ ካብዚ ሙምኪን ረቢ ከማይ ምሕረኒ ንብል ገሊኡ። ላ ኢላሃ ኢለላህ። ነዚ ኩሉ ዝገበርክዎ ስኒ ከመይ ገይሩ ረቢ? እዚ ይፈርዳ ኣሎ። ስለዚ ኣብታ ዘለኽዋ ስቕ ኢለ ክቕፅል ላ፣ ላ፣ ላ። ዝብል ሰብ ከ ኣሎ። ላ ከመይ ትሪኦ እዚ? ላ። ጠብዓን እዞም ከምዚ ዓይነት ሰባት እዚኣቶም እንድሕር ደኣ ናብ ኸይር قنطوا من رحمة الله يعني. ቁኑጥ ምን ረሕመቲላህ። لذلك ነቢዩላህ ያዕቁብ ዓለይሂ ሰላም እንታይ ኢልዎም ንደቁ? ዓለይሂ ሰላም። لا تيأسوا من روح الله ኢሎም። إنه لا ييأس من روح الله إلا القوم الكافرون ኢሎም። ካብቲ ራሕማ ናይ ረቢ ስብሓነሁ ወተዓላ ተስፋ ዝቆርፁ ሰባት እዚኣቶም ብጀካ ኩፋር እዮም። ኩፋር ተስፋ ቆሪፆም እዮም። ኸላስ እዞም ሰባት እዚኣቶም ኣብ ኣዱንያ ተመቲዖም ኣቢሎም ጀሃነም ከም ዘለቶም ፈሊጦም እዮም። ሸይጣን ይፈልጥ እዩ። ኣብዛ ዱንያ እዚኣ ኩሉ ሕጂ ጀሃነም ከም ተፈረደ ይፈልጥ እዩ። لذلك ንጀሃነም በይኑ ክኣትዋ ኣይደልን እዩ። እንታይ እዩ ዝገብር? ፃዕሪ ገብር፣ መታን ካልኦት ሰባት ምስኡ ጎሲሱ ከእቱ ማለት እዩ። እቲ ካፍር ድማ ከምኡ። ودوا لو تكفرون كما كفروا فتكونون سواء። ስብሓን። ሪኻ ረቢ ስብሓነሁ ወተዓላ እንታይ ኢሉና? እቶም ኩፋር ሲ ኩልኻትኩም ተትከፍሩ ባህ ይብሎም ኢሎም። ንምንታይ? ብሓንሳብ ኩላትና ክንጠፍእ እያ ክብለካ። ምጥፋእ ምጥፍኡ ብሓንሳብ ክንጠፍእ። لذلك ካብቲ ናይ ራሕማ ናይ ረቢ ስብሓነሁ ወተዓላ ተስፋ ዝቆርፅ ሰብ እዚ ካፍር እዩ። ጠይብ እሞ ኣነ ዘንቢ እንዳገበርኩ እንታይ ክገብር? ተስፋ ክቆርፅ የብለይን? ተስፋ ክትቆርፅ የብልካን ኣበደን። እንታይ ደኣ ክትገብር ኣለካ? ተውባ ክትብል ኣለካ። ያኒ ስብሓንላህ፣ ያኒ ካብቲ ዝዓበየ ነገር ሲ ነቢይ ሰለላሁ ዐለይሂ ወሰለም ዝበሉና ሲ ሓደ ሰብ ዘንቢ ይገብር ኢሎም ነቢ ዓለይሂ ሰላቱ ወሰላም። ዳሕራይ ቶባ ይብል። ቶባ ክብል እንከሎ ብልቡ እኳ እዩ ቶባ ድብል ደሎ። ኸላስ ተሰሚዕዎ እንድዩ። ኣሕ ኢሉ ሽዑ ተሲኡ ከይዱ ውዱኡ ገይሩ ሰጊዱ፣ ኣንታ ጎይታ፣ ኸላስ እዚኣ ዝገበርክዋ እዚኣ ናባኻ ተመሊሰ ኣለኹ ኢሉ ንረቢ ስብሓነሁ ወተዓላ ይልምኖ። ኸላስ ለሚንዎ ንረቢ ስብሓነሁ ወተዓላ ተመሊሱ ውፅእ ምስ በለ እታ ነፍሲ ድማ ደኺማ መሊሳ። መሊሱ ከዓ ኣብ ዘንቢ ወድቕ። ሽዑ ሕርር ድማ ብል መሊሱ ድማ ተመሊሱ ከዓ ሰጊዱ ቢሉ ናብ ረቢ ለሚኑ ድማ ንቶባ ይብል። ስለዚ ምውዳቕ ኣሎ ማለት እዩ። ምውዳቕ፣ ምትሳእ፣ ኩሉ ሻዕ። ምውዳቕ። ወዲ ሰብ ኩሉ ሻዕ እዩ ዝወድቕ። ሕጂ እንዳወደቐ እንዳተስአ፣ እንዳወደቐ እንዳተስአ፣ ቶባ እንዳገበረ ይትስእ። ቶባ ብል መሊሱ ወድቕ፣ ይትስእ፣ ይወድቕ፣ ይትስእ። ከምዚ ኢሉ እንዳኸደ እንከሎ ኣብ መጨረሻ እንታይ ኢሎም ነቢ ሰለላሁ ዐለይሂ ወሰለም? ንዚ ሰብ እዚ ሲ ረቢ ስብሓነሁ ወተዓላ ምስ ኣብዝሓ ከምዚታት ይብሎ፣ ድላይካ ግበር፣ ኣነ ክቕፍረልካ እየ ይብሎ ንዚ ሰብ እዚ ማለት እዩ። ንምንታይ? ተመላሲ ስለ ዝኾነ እዚ ሰብ እዚ ማለት እዩ። لذلك እንድሕር ደኣ ተመላሲ ደይኮንካ ኮንካ خلاص በቲ ዝጠፈናዮ ንጥፋእ እንድሕር ደኣ ኮይኑ፣ ላ፣ እዚ يأس من روح الله እዩ። يأس ካብቲ ናይ ራሕማ ናይ ረቢ ስብሓንሁ ወተዓላ ተስፋ ምቑራፅ እዩ። ተስፋ ምቑራፅ ካብቲ ራሕማ ናይ ረቢ ስብሓንሁ ወተዓላ ድማ ናብ ኩፍሪ እዩ ደእትወካ ማለት እዩ። لا تقنطوا من رحمة الله ዝብሎ لا تقنطوا من رحمة الله፣ نعم። طيب፣ ስለዚ ሕጂ ሸኽ መሓመድ፣ ምናልባት ኣብዚ ግዜ ሕጂ ብዛዕባ ረመዳን ኢና ንዛረብ ዘለና። ብፍላይ ኣብ ኣውሮፓ ዘሎ ህዝቢ፣ ቁሩብ ፍልይ ዝበለ ናብራ ዘለዎ፣ ምስቲ ኩፍር ኣብ ጥቓ መስጊድ የለ፣ ብፍላይ ኣብ ገለገለ ቦታታት ማለት እዩ። ኩሉ ይኮነን፣ ግን ድቑጣት ዘሎ ናይ ህይወት ኹን ወላ ናይ እስልምና ንባዕሉ ማለት እዩ፣ ኣብ ዝኾነ ክሰግድ ዘይክእለሉ ደረጃታት ዝበፅሑ ኣለዉ። ከም ድሌቶም ክሰግዱ ዘይክእሉ፣ ከም ድሌቶም እቲ ዲኖም ከብሉ ዘይክእሉ፣ ብዙሕ ፀገማት ክገጥሞም ይኽእል። ወገሊኡ ከዓ እዚ ሕጂ እቲ ዝቃለስ ክኸውን ከሎ፣ ካልእ ከዓ ኣሎ፣ ኣብ ሕማቕ ነገር ጠሊቑ ነዊሕ ዘመናት ዝገበረ ዘይምለስ፣ خلاص ነቲ ናይ ሓያት ዱንያ ናይቲ ኣውሮፓ ኹን ወይ ናይቲ ዘለዎ ተዓጁብ ገይሩ፣ እዚ እቲ ሓያት ኢሉ ዝወሰዶ ከዓ ኣሎ ማለት እዩ። ኣብ ሕማቕ ዝጠለቐ እስትዕዳድ ናይ ረመዳን ክዝክር የብሉን ድዩ? እንታይ ክገብር ኣለዎ? الله أكبر። ላ፣ እዚ ንኩሉ እምበረ ረመዳን ሻህር ናይ ምንታይ እዩ? ሻህር ናይ ትጃራ እዩ። ሻህር ናይ መግፊራ እዩ። ሻህር ናይ ራሕማ እዩ። እዚ ወርሒ እዚ ያኒ ሓዚልዎ ዘሎ ጸጋታት ብጣዕሚ እዚ ዘይበሃል ጸጋታት እዩ። እዚ ዘይበሃል ራሕማ እዩ። لذلك መን እዩ ንዕኡ ድጥምቶ እንድሕር ደኣ ተባሂሉ? ኩሉ ሙእሚን። ኩሉ ሙእሚን፣ ኩሉ እስላማይ ናብ ዲን ደኣተወ እዚ ነገር እዚ ይጸልዎ እዩ ማለት እዩ። ብፍላይ ያኒ እዚ ረመዳን እዚ እቲ ጽቡቕ ናቱ እንታይ እዩ መሲሉካ? ኣላህ ስብሓንሁ ወተዓላ ሓገዝ ክኾነካ ምእንቲ ነቶም መረደተ ሸያጢን ይኣስሮም ኣብቲ ወርሒ እቲ። እቶም ዓበይቲ ዓበይቲ ሸያጢን ይእሰሩ እዚኣቶም። ይእሰሩ። ጀሃነም ትዕጾ ማዕጾ ናታ። ጀና ባብ ናታ ትኽፈት። ሕጂ እንታይ ማለት እዩ? ራሕማ ናይ ረቢሲ ድፈሰሉ ወርሒ እዩ እዚ ወርሒ እዚ ማለት እዩ። ሕጂ ንመን እዩ ዝኸ? ንኩሉ ሙእሚን። ኩሉ ሙእሚን ደበለ፣ ጠይብ እሞ ንዚ ኩሉ ዘንቢ ጌርና እንከለና፣ እዚ ኩሉ ከምዚ ጌርና እንከለና፣ ዝገበርካ ግበር። ገበርካ ግበር። ራሕማ ናይ ረቢ ስብሓነሁ ወተዓላ ዋስዕ እዩ። ስብሓንላህ፣ እቲ ወቅትና ሓፂር ስለ ዝኾነ ቅሰስ ገለ ክነምፅእ ከይጠፍኣና ግዜ እንዳፈራሕና ደኣ እምበረይ። ሓደ ካብዞም ዓበይቲ መሻይኽ እንታይ ይብልሲ፣ ካብ ማካ ተበጊስና ሓጅ ክንገብር፣ ካብ መስር ተበጊስናስ ሓጅ ክንገብር ንማካ ንኸይድ ነርና ኢሉ። እቲ እንዳኸድና እንከለና ምሳይ ሓደ ነይሩ ኢሉ። ሕጂ ካብኣቶም እንታይ እንዳገበረ ኸይድ ኢሉ? ሽጋራ እንዳሰተየ ይኸይድ። ሕጂ መፅየ ነሲሐዮ ኢሉ። ኣንታ እዛ ሽጋራ እዚኣስ ሓጂ እንዳኸድካ እንከለኻ ሕጂ ቶባ ደይበልካስ መዓስ ደኣ እሞ ንቶባ ክትብል ኢኻ ኢሉ። ኢልዎ፣ ዋይ፣ ኣነሲ ኮፍ ኢለ እቲ ዕልሚ ናትካ ክርኢ እንከለኹ እዛ ሽጋራ ይበኹኽ እንዳበልኩ ዕልሚ ናትካስ ብጣዕሚ እዩ ባህ ድብለኒ ብሎ ንዕኡ ነቲ ሰብኣይ። እሞ ኢልዎ፣ እዚ ትገብሮ ዘለኻ ደኣ እሞ ንሓራም እንዲ ኢልዎ። እንታይ ትብል ኣንታ ሸኽና? እሞ እዚ ዝገብሮ ዘለኹስ ኣጅሪ የብለይ? እንሻላ ኣጅሪ ክህልወካ፣ ላኪን እዚኣ ሓራም እዚኣ ድማ ዘንብኻ ከይተጉደለልካ። በል የመስከረካ ኣለኹ ናብ ረቢ፣ እዚኣ ካብ ሎሚ ንንየው ኣይሰትያን ኢሉ ደርቢዩ ብእግሩ ረጋጊፅዋ ኢሉ። ሕጂ ኢሉ ጠቢዒ እቲ ዘረባ ናቱሲ ቀረባ ዝነበረ ኣይመስልን ኢሉ። ኩሉ ሻዕብ ከምዚ ዓይነት ህይወት ናቱስ ፍኑው ህይወት እዩ ነይሩ። ላኪን ኢሉ ኣብቲ መንገዲ ኢሉ ብጣዕሚ ልቡ ረስሪሱ ዕልሚ እንዳሰምዐ ገለ እንዳሰምዐ ይኸይድ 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 በፂሕና ሓረም ኢሉ። ሓረም በፂሕና፣ ኢሕራምና ጌርና፣ ጠዋፍ ጌርና፣ ክልተ ረክዓ ክንሰግድ ናይ ጠዋፍ ኢሉ። ሕጂ ኣብ ጥቓ እዩ ደሎ፣ ኣነ ደድሕሪ ሒዘዮ፣ እዚ ሰብኣይ እዚ ኣብ ኼር እዩ ቀሪቡ ደሎ፣ ሓገዝ ክኾነ ኢሉ እዚ ሼኽ እዚ ሒዝዎ እዩ ድኸይድ ደሎ። ሕጂ ሰጊደ ኣነ ወዲኤ ሰላመት መሊሰ ኮፍ ኢለ ይፅበየ ኢሉ። እዚ ሰብኣይ ስጁድ ገይሩ ኢሉ ኣንዊሑ ኢሉ። ኣንዊሑ እንታይ ደኣ እዩ እሞ ኣነስ ሼኽ እንከለኹ እኮ ኣነ ከምዚ ስጁድ ደይገበርኩስ ንሱ ገይሩ። እንተ ረኣያ መሊሳ ነዊሓ፣ ነዊሓ እንታይ ደኣ እዛ ጉዳይ ደኣ። ሕጂ ድፍእ ተበሎ እንከሎ ወዲቑ ሞይቱ ነባ። ስብሓንላህ። ሕጂ ኢሉ ፊቕ ኢለ በኽየ ኢሉ ኣነ ኢሉ። ኣነ ዝተተምነዮ እዚ ኩሉ ዳዕዋ እንዳገበርኩ፣ ዝገል እንዳገበርኩ እንከለኹ እዚ ይረኸብክዎን ኢሉ። እዚ ሰብኣይ እዚ ኣብ ከምዚ ዓይነት ህይወት ነይሩ፣ ላኪን ብልቡ ናብ ረቢ ስለ ዝቐረበ ኢሉ ከይዱ ገና ኣይተወደአን እቲ ሓጂ። ያኒ ሓንቲ ጠዋፍ ጥራሕ እዩ ገይሩ። ስጁዱ ገይሩ፣ ኸላስ ናብ ረቢ ተራኺቡ ኢሉ ሰብ። ፈእቲ ተውፊቅ ናይ ረቢ ስብሓነሁ ወተዓላ ነቲ ከምዚ ዝገበረ፣ ነቲ ከምዚ ዝገበረ ጥራሕ ኣይኮነን። እንታይ ደኣ ኣላህ ስብሓነሁ ወተዓላ ኸይር እንድሕር ደኣ ደልዩልካ፣ ናብ ኸይር እንድሕር ደኣ ቀሪብካ፣ ያኒ ብምንታይ ይኸትመልካ ኣይትፈልጥን ኢኻ። ሊዛሊክ ሓታ እቲ ርሑቕ ዘሎ ሰብ ተስፋ ይቑረጽ ያኺ። ይቕረብ። ረቢ ስብሓነሁ ወተዓላ እንታይ ሒዙልካ ኣሎ ኣይትፈልጥን ኢኻ። ላ መጽያ ኢልካ ዓይንኻ ዓሚትካ ካብኡ ክትሃድም፣ ላኪን እዚ ካብ ኸይር ምህዳም እዩ። ስለዚ ሸኽ መሓመድ ሕጂ፣ ማለት ካብዚ ሕጂ ዝበልካዮ፣ ማለት ዝኾነ ሰብሲ እታ ህይወቱ መዓስ እዩ ዝኸይድ ወላ መዓስ ኣይፈልጥን እዩ። ሓታ ንሕና ሕጂ ንዛረብ ኣለና፣ ረመዳን ቅድሜና እዩ ዘሎ። ቅድሜኻ እንታይ ኣሎ ኣይትፈልጥን ኢኻ ማለት እዩ። ስለዚ ሕጂ እቲ ዘመን ካብ ዘይፈለጥናዮ፣ እቲ ግዜ ናይ ዝሞተሉ ሰብ ካብ ዘይፈልጥ ነብሱ፣ ኣብ ሕማቕ ነገር እንድሕር ኣለኻ ኮንካ ንምንታይ ኣትሊስት ልብኻ ስኒ ጠልጠል ዘይብል፣ ጽባሕ ንጎ ከም ዝኸውን ኢልካ ስኒ ናይ ምምላስ። ስለዚ ወዲ ሰብ ንኽምለስ እንታይ ክገብር ኣለዎ? ካብቲ ሕጂ ዝበልናዮ ማለት እዩ፣ ሽጋራ ነይርዎ፣ ከምዚ ካልእ ነገራት ወልፍታት ዘለዎም ሰባት ኣብ ካልእ ነገር ጠሊቖም ዘለዉ ንኽምለሱ እንታይ ክገብሩ ኣለዎም? ኣላ፣ ወላሂ ኣነሲ ብምንታይ ክዛረብ መሲሉካ? ሓንሳብ ሓንሳብ ነቲ ሰብ ስቕ ኢልካ ብጀሃነም ገለገለ እንድሕር ደኣ ኣፈራሪሕካዮ፣ ኣሎ ዘይትንከፍ ሰብ። ላኪን እንታይ ክብለካ መሲሉካ? ኣላህ ስብሓነሁ ወተዓላ ኣብ ኣኼራ እቲ ጀናሲ መራትብ እዩ ገይርዎ ረብና ስብሓነሁ ወተዓላ። ኣለዉ ላዕሊ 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 ክትሪኦም ዘይትኽእል፣ ኣብ መንጎ ሓደ ደረጃን ደረጃ ካልኣይን ኢሎምኻሲ ከምዚ ኣብ መሬት ኮንካ ንወርሒ እዚ ኮኾብ ትርእዮ ከምኡ እዩ ኢሉካ። ሕጂ ኮኾብ ክትሪኣ እንከለኻ ጨልምልምልምልም እያ ትብል። ብምሕር ምርሓቑሲ ከምኡ እዩ ኢሎምኻ። ንዚኣቶም ኣብ መንጎ ናይ ክልቲኦም ናይ 100 ዓመት ፍልልይ ኣለዎም እቲ ደረጃ ናቱ ማለት እዩ። ከምኡ እንዳበለ እዩ እንዳደየበ እዩ ዝኸይድ ማለት እዩ። እዚ ኢሎምኻ እንታይ 100 ደረጃ ከምኡ ኣሎ ኢሎምኻ ንላዕሊ። ሕጂ ኣላህ ስብሓነሁ ወተዓላ እንታይ ኢሉ? انظر كيف فضلنا بعضهم على بعض ኢሉ። ኣብዚ ዱንያ ሲ ትርኢ ኣለኻ ሰባት ሲ ገሊኦም ሃፋትም ጌርናዮም፣ ገሊኦም ድኻታት ጌርናዮም። ኣለዉ ሃፋትም ዓጠጥ ዝበለ ሃፍቲ ዘለዎም ሰባት ኣለዉ ኣብዚ ዱንያ። ወላ ደውፅኡ እንተውፅኡ ደይጎድል ገንዘቦም። ኣለዉ ድማ ድኻታት ናይታ መዓልቲ ክበልዓ ደይክእል ሰብ ድማ ኣሎ። ሕጂ ከምዚ እንታይ ሽሙ ኢና ንብል ዘለና? እቲ ደረጃታት ናቱ ኢሉካ፣ انظر كيف فضلنا بعضهم على بعض ኢሉ ረብና ስብሓነሁ ወተዓላ። ሽዑ እንታይ ኢሉ? وللآخرة ኢሉ። ረኣዮ እሞኒ ኣብዚ ዱንያ ሲ ከመይ ከመይ ኣበላሊፅናዮም እቲ ህይወት ናቶም ኢሉ። ኣብ ኣኼራ ድማ ኢሉ ረብና ስብሓነሁ ወተዓላ፣ وللآخرة أكبر درجات وأكبر تفضيلا ኢሉ። ኣብ ኣኼራ ድማ ዝዓበየ ደረጃታት ኣሎ፣ ዝዓበየ ብልፀታት ኣሎ ከምኡ ኢሉ። ሕጂ እቶም ገሊኦም ዝተሓተ ጀና ኣለዎም ማለት እዩ። እቶም ገሊኦም ወላ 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 ቤልካ እሞ ክትበፅሖም ኢኻ፣ الفردوس الأعلى من الجنة ማለት እዩ። ሕጂ ካብ መን ክትከውን ትደሊ ንብሎ ነዚ ሰብ እዚ ማለት እዩ። ኩሉ እንታይ እዩ ድትምነዩ? ሕጂ እዛ ነጥቢ እዚኣ እንድሕር ደኣ ተዛሪብናዮ ኩሉ እንታይ እዩ ክብል? እሞ ኣነ ደኣ فردوس الأعلى እያ እንተኾንካ ደኣ። والنبي عليه الصلاة والسلام ከዓ ከምኡ እዮም ኢሎም ክብሉና እንከለዉ፣ ክትምነዩ እንከለኹም فردوس الأعلى ኢልኩም ተተምነዩ ኢሎምና። ዝበለፀ። ዝበለፀ ጀና። ከምኡ ኢልኩም ተተምነዩ ኢሎም። ሕጂ ከምኡ ንኽትረክብ ከ እንታይ ክትገብር ኣለካ? ናብ ረቢ ክትቀርብ ኣለካ። يعني هل يعقل ሓደ ሰብ ከም ድላዩ ፊዕ እንዳበለ ኣብዚ ዱንያ እዚ፣ ከምቶም ሳልሒን፣ ከምቶም ክሰግዱ ዝሓድሩ ሰባት፣ ከምቶም ክጾሙ ዝነብሩ ሰባት፣ ከምቶም እስትግፋር ዝገብሩ ሰባት፣ ከምኣቶም ክኸውን ኣይከውንን እዩ። ሽዑ እንታይ ኢሉ ረብና ስብሓነሁ ወተዓላ? أمن هو قانت آناء الليل ساجدا وقائما يحذر الآخرة ويرجو رحمة ربه። ያኒ ክልቲኦምስ ሓደ ክኾኑ ይኽእሉ? ክኾኑ ይኽእሉን እዮም። ኣለዉ ሰባት ኢሎም ሙሉእ ለይቲ ከምዚኣ ኢሎም ንረቢ ክልምኑ ዝሓድሩ ሰባት ኣለዉ። ኣለዉ ድማ ማሻኣላህ ከምዚ ደቂስናዮ ንሓድር ማለት እዩ። 8 ሰዓት ተወዲኡስ 12 ሰዓት ይኸውን። ሽዑ ተደፊኡ ድማ ይትስእ። ኣንታ እዛ ፈጅሪ ትኣክል ኣላ፣ ኣንታ ክትወፅእ እያ 5 ደቂቕ ተሪፋ ተስእ እንዳበልካ ከምዚ ድማ ኣሎ። ናይ ክልቲኦም ህይወት ሓደ ክኸውን ጠቕላላ ኣይክእልን እዩ ማለት እዩ። ሱብሓነላህ፣ ባረከላሁ ፊክ ሸኽ መሓመድ። እስኪ ዓንተር ዘማን እንታይ ትብለና? እስትቕባል ረመዳን ከመይ ኣሎ ሕጂ ኣባኻትኩም ኣሕዋት? እስኪ በብወገንኩም እንታይ ጸገማት ክህሉ ይኽእል ኣብ ዘለኹም ማለት እዩ? እንታይ ጸገማት ኣሎ? ብፍላይ ድማ ኣብ ኣውሮፓ ዘለኹም፣ ኣብቲ ከባቢኹም እንታይ ጸገማት የጋጥም? ከመይ ኢሉ ሰብ ሕጂ ነቲ እስትቕባል ረመዳን ከመይ ክገብር ኣለዎ? ብኣኻትኩም ወገን እስኪ ሓሳብ ሃቡና። ባረከላሁ ፊኩም። ዓንተር ዘማን፣ وينك يا رجل؟ وعليكم السلام ورحمة الله وبركاته. شيخنا الجليل، سعدنا برؤيتك من الصباح إن شاء الله. أسعدك الله. بارك الله فيك. الله يسلمك. عادة الناس ይህወኹን እዮም ኣብቲ ቶባ፣ ግን عبارة بس خير الخطاؤون التوابون። ወረቢ ከኣኒ ብዙሕ ነቲ ድጋገ እዩ ዝጽበይ ይበሃል። العبارة هذه عشان تزيد الإيمان في الأخوة. يعني ኣለዉ ቁኑት ዝሕዞም ተጋጊና ኢሎም በኣ ኢሎም ዝቕፅሉ خلاص ክምለሱ ዘይደልዩ። لكن عشان باب الأمل برضو ክምለሶም። ረቢስ ንዝድጋጊ ብዙሕ እዩ ዝፈቱ ክበሃል ከሎ ሲ ሓቅነት ኣለዎ ድያ እዛ ዘረባ? بارك الله فيكم. طيب، جميل. يعني ረቢ ስብሓነሁ ወተዓላ ነቲ ዝጋገይ ደይኮነ ድፈትው ሲ፣ ነቲ ዝምለስ እዩ ድፈቱ ረብና ስብሓነሁ ወተዓላ። ولذلك الله سبحانه وتعالى ኣብ ቁርኣን እንታይ ኢልና? إن الله يحب، شوف، يحب التوابين ويحب المتطهرين ኢሉ። ነቶም ተውባ ድብሉ። طيب፣ መን እዮም እቶም ተውባ ድብሉ? እቶም ኣብ ጌጋ ዝነበሩ እዮም። ሕጂ ስብሓንላህ፣ ሓታ እቲ ወስፍ ናይ ጌጋ ዝነበሮም ከማን ተላዒሉ ሲ እንታይ ተባሂሎም ተፀዊዖም? ተዋቢን ተባሂሎም ተፀዊዖም። ولذلك እዚኣቶም ካብቶም ፍትዋት ናብ ረቢ ስብሓነሁ ወተዓላ እዮም እዞም ሰባት እዚኣቶም። ድሕር ደኣ ተውባ ድብል ኮይኑ ሓደ ሰብ ኩሉ ሻዕ ዘንቢ ገይሩ ናብ ረቢ ድምለስ እንድሕር ደኣ ኮይኑ فليبشر بالخير. فليبشر بالخير. ኣብ ኸይር እዩ ዘሎ እዚ ሰብ እዚ። ንምንታይ? ንሰብ ኣይትጋገይ ኣይትብሎን ኢኻ። እንታይ ደኣ፣ ምሻሎ መሰል ናይ ዓድና፣ ደይጋገ የለን ደይምለስ በኣሰ ድዮም ድብልዎ? ከምኡታት እዩ። ሕጂ እቲ ደይምምላስ እዩ ዝኸፍአ ነገር። ዝኸፍአ ነገር ደይምምላስ እዩ። እንድሕር ደኣ ናብ ረቢ ድምለስ ኮይኑ እዚ ሓቢብ ራሕማን፣ ሓቢብ ላህ ስብሓነሁ ወተዓላ። ናም። فعلا ኣላህ ስብሓነሁ ወተዓላ ነቲ ጌጋታት ኣይደልዮን እዩ ረቢ። ጌጋ ክትገብር ዝገበሩ ኣይኮነን ዝብል ዘሎ ማለት እዩ። أحسنت. ወላኪን ናም። ተጋጊኻ እንድሕር ተመሊስካ ይፈትወካ። الله أكبر. ድሓር መሓሪ ኣላህ፣ ስብሓን። መሓሪ ፈጣሪ ከም ዘሎ ናም። ፈሊጥካ ስኒ ትምለስ ኣለኻ ማለት እኮ እዩ። الله أكبر. እሱ እዩ ዝምሕር፣ ንሱ እዩ ኩሉ غفار ምዃኑ፣ ንሱ እዩ መሓሪ ምዃኑ ኢልካ ትምለስ ስለ ዘለኻ። الله أكبر. هذا هو الله سبحانه وتعالى ፈሊጥካዮ ኣለኻ ማለት እዩ። أيوه. እሱ እዩ ንኹሉ ዝኑብ ومن يغفر الذنوب إلا الله ዝበሎ ማለት እዩ። سبحانه وتعالى. ስለዚ بارك الله فيك، جزاك الله خيرا ሸኽ መሓመድ። እስኪ ካልኦት ከ እንታይ ኣለኩም? خير. ግን ኣነ ዓንተር ዘማን ክሓተካ ደሊ። ሕጂ እንታይ ኣሎ ምሰካ፣ ብፍላይ ሕጂ ኣብ ስዑድያ ይኹን ወይ ኣብ ካብ ድወል ዓረብ ሓደ ሓደ ግዜ ኣብቲ ናይ ረመዳን፣ እስትቕባል ረመዳን ሸኽ መሓመድ ዝበዝሕ ሰብ ኣብቲ ናይ ኢኮኖሚ ጉዳይ የተኩር። እንታይ ክንገብር ኣለና? ስቤዛታት ሽዑ ክዕድግ ይጅምር። ሰብ ሓፍ ኮፍ ትብል፣ ናብዝን ናብዝን ይብል፣ ዕዳጋታት የብል። ኣብ ሽዑ በፂሑ፣ መዓኑ ረመዳን እዩ፣ ክፀውም እዩ። ስለዚ ሕጂ ኣብ መንጎ እዚ ስኒ እቲ እስትዕዳድ ዝበሃል፣ እስትዕዳድ ንፉስ፣ ያኒ ነብስኻ ዒባዳታት ከም ዘሎ፣ ጽባሕ ንጎ፣ ያኒ ኣብ ረመዳን ኣቲኻ ስኒ ዒባዳ ገለ ብኸመይ ከተሕልፎ ከም ዘለካ፣ ብዒባዳ ክንዲ ትሓስብ ሲ ኣብ ናይ ካልእ ነገራት፣ ኢኮኖሚ ዝተኣሸሙ ትሓስብ። እንታይ ክንገብር ኢና? ያኒ ብዕራይ ሕረድ ወላ ገለ ሕረድ። ኣብ ምግብን ገለመታትን ዝሓስብ ህዝቢ ኣሎ። ሕጂ ነዚ ከመይ ክንብሎ? እስኪ ብኣኻትኩም ወገን እንታይ ኣሎ? ዓንተር ዘማን እስኪ ንገረና። ዋላ እቲ ሹቕ እኳ ዕሩድ ዝገብረልካ፣ እቲ ሹቕ ያሬት ኣብቲ ህዝቢ ጥራሕ ትጠቐሞ። እቲ ማርኬት ባዕሉ፣ እቲ ማርኬታት ዘሎ ዕሩድ ይገብር ንረመዳን። يغريك زيادة. بدل ما يحفزك في الاقتصاد، يوفر، ዋላ እቲ ሹቕ ኩሉ ኮይኑ ዝሰርሕ ንረመዳን ኢሉ። يعني መዓልቲ እኳ ዕሩድ ክንዲ ናይ ረመዳን የለን። سبحان الله. يعني الأيامات الثانية، في الأيام الثانية ليش ما يسوي لنا عروض برضه؟ محتاجين عروض نحن. لكن سبحان الله، يزيد العروض في رمضان عشان تشتري أكثر وتفرط أكثر. هي ما أدري، مفارقة ما قادر نفهمها. سبحان الله. مفارقة شديدة جدا. لمن يا نقدر؟ أنت تنسح من هنا وده فاتح لك عروض من هنا. هتنسح لمين يعني؟ فأنا نصيحة، كل واحد ينصح نفسه. يعني اتقوا الله في نفسكم بس، زي نحن بنقول. بارك الله فيكم. نعم، نعم، نعم. بارك الله فيك. فعلا እቲ እስትዕዳድ ናይ ረመዳን ብጣዕሚ እዩ፣ ሓደ ሓደ ግዜ ኣሎ ከማን፣ ሸኽ መሓመድ፣ ያኒ እቲ እስትዕዳድ ናይ ረመዳን ክበሃል ከሎ ሕጂ፣ በል ብኻልእ ከማን ኣንጻር ናይዚ ኸኣ ኣሎ። ያኒ ነቲ ህዝቢ፣ ነቲ ሙስሊም ኣብ ዒባዳን ኣብ ገለን ከየሕልፎ ሽዑ ሙሰልሰላት ከማን ዘቕርቡ ኣለዉ። ንረመዳን ተባሂሉ ዝስራሕ ሲ ኣሎ፣ ሙሰልሰላትን መስሓቕን ገለ፣ ካላስ ኣብ ሰሓቕን ኣብ ጸወታን ከተሕልፎ ምእንታን። ከምዚ ከማን ገይሮም ሙሉእ ዓመት ዘይገበርዎ ስኒ ኣብታ ረመዳን እቲኣ ዘዳልውዎ እውን ኣሎ። ነዚ ከመይ ክንሪኦ ኣለና? እቲ እስትቕባል ሕጂ ጋና ኣብ ረመዳን ምስ ኣተና ሽዑ እንዲና፣ ግን ብሕጂ ስኒ እንታይ ክገብር ኣለዎ ኢልና ነዚታት ከመይ ጌርና ክንከላኸሎ ንኽእል ነዚ ነገራት? ትፈደል። ወላሂ ያኺ ስብሓንላህ፣ ሓንሳብ ሓንሳብ ትዛረበሉ ነገር ይበዝሓካ። እዚ ናይ ረመዳን እንድሕር ዳ ርኢኻዮ፣ ሸያጢን ሽዑ ይእሰሩ ኣብቲ ወርሒ እቲ፣ ላኪን እቶም ዓሳክር ናይ ሸያጢን ብምሉኦም ማሻኣላህ ይዋፈሩ እዮም ሽዑ። ውክልና ህቦም፣ ረስሚ ውክልና ህቦም ንሶም ተማም ይሰርሑሉ ኣብቲ ወርሒ እቲ። ስብሓንላህ። እቲ ዘጉህየካ ነገር ኣብ ሕብረተሰብ ናይ ሙስሊም ዝርከብ ኣብ ገለገለ ሃገራት እንታይ እዩ? ሽዑ በፂሕካ ኻላስ ጀለሳት ይግበር፣ ሙሉእ ለይቲ ኮፍ ኢልካ ናይ ዕላል ምሕዳር። ካብኡ ዝኸፍአ ድማ እዚ ሙሰልሰላት ማለት እዩ። ሙሰልሰላት ሕጂ እኳ ብሽም ናይ ቴሌቪዥን እዚኣ ኢልና ክንዛረብ ኣይ ሙምኪን ታሽሙ ስለ ዘይኮነ። ላኪን ንዓኹም ትስሕትዎ ኣይኮነን። ኩለን ዘን ቴሌቪዥናት እዚኣተን ሕጂ ሙሰልሰላት ትገብራ፣ ገለ ገብራ። እቲ ሙሰልሰላት ድማ ሙእስፍ ዝኾነ ሙሰልሰል፣ ያኒ ድሕፍር ዝኾነ። ምሽ ዶ ደቅኻ ኣኪብካ ክትሪእሉ ደይኮነሲ ንበይንኻ ኮፍ ኢልካ ክትሪኦ ድማ ድሕፍር ነገር ማለት እዩ። ከምዚ ዓይነት ጌርካ ንኸተሕልፎ ንረመዳን እዚ ብጣዕሚ የለኻን ማለት እዩ። ንስኻ እንታይ እዮም ድብልዎ፣ እዚ ተቐደደ ኸራጢት ሒዝካ ኢኻ ትኸይድ ዘለኻ። ሙሉእ መዓልቲ ፂምካ ውዒልካ፣ ጠሚኻ ውዒልካ፣ ኣዝካር ክትገብር ውዒልካ፣ ክትሰግድ ውዒልካ፣ ገለ ዳሕራይ ምሸት ኬድካ እታ ኸራጢት ከፊትካ ተፍስሶ ኢኻ ዘለኻ ማለት እዩ። ካብዚ ብልዓክስ ሽዑ ኣብቲ ወርሒ እቲ ንሕና እንታይ ከነልምድ ይግባኣና? ንቤተሰብና ነታ ቴሌቪዥን ገጻ ክንቅይር ኣለና። ክንግልብጥ ኣለና። ኸላስ እዚ ወርሒ እዚ ቴሌቪዝዮን ዝበሃል የለን ኢልና ንዓኣቶም ክነብሎም ኣለና። ናይ ዲን ገለመታት ክንሰምዕ ንኽእል። ኢላ እንድሕር ደኣ እተን ቴሌቪዝዮናት ንሕና ንርእየን ኢስላሚክ ቴሌቪዝዮን እንድሕር ደኣ ኮይኑ፣ ናይ ኣዝካር፣ ናይ ተፍሲር፣ ናይ ቁርኣን፣ ናይ ዕልሚ፣ እዚ ኣሕካም ናይ ረመዳን እዚታት ድዕልመና እንድሕር ደኣ ኮይኑ፣ ኦኬ፣ ማ ፊ ሙሽኪላ። ላኪን ኣብኡ ሽዑ ኣብቲ ወርሒ እቲ ሙዚቃ፣ ኣብቲ ወርሒ እቲ ጠላዕ፣ ኣብቲ ወርሒ እቲ ሙሰልሰላት፣ እዚ ዘይበሃል ሙሰልሰላት ገለ ክትርኢ ሓንጎል ክልቲኡ ዝጋጠም ነገር ኣይኮነን ማለት እዩ። ክልቲኡ ብጣዕሚ ዝጋጠም ነገር ኣይኮነን ማለት እዩ። ስብሓንላህ። ጠይብ፣ ስለዚ ኣነ ሓንቲ ካብቲ ዝገርመኒ ሸኽ መሓመድ፣ ከም ሓንቲ ሓፍትና መስሊማ ኣብ ስዑድያ ኣላ ሕጂ፣ ምስ መስለመት ናብ ስዑድያ ምስ መፀት፣ ሕጂ ብስዑድያ ኣትያ ስራሕ ማለት እዩ። ኣብ እንዳ ስዑድይን ኣትያ፣ ያው ትፈልጦ ኢኻ ናይ ውሽጢ ስራሕ። ኣብ ረመዳን መፂኡ፣ ረመዳን ተራእየት ሓደ ደቂሱ የሕልፎ። ምስ ድሓር ተሲእካ ኣፍጢርካ ጠዋሊ ናብ ሙሰልሰላት እዮም ዝኣትዉ። ሽዑ ነይሩ ገለ ከየበልናዮ እቲ ናቱ ማለት እዩ፣ ጣሽ ማጣሽ ዶ ገለ ዶ ዝበሃል ነይሩ። ሽዑ ሰብ ይሰምዕ የብል እዩ ነይሩ። ያኒ ኣብ ኸላስ ሙሉእ ለይቲ፣ ሙሉእ ለይቲ ኣብ ፃወታ ሓድር ማለት ክስሕቕን ከብልን ይሓድር። ሙሉእ መዓልቲ ኸዓ ደቂሶም ውዕሉ። ሕጂ ሳ ገሪምዋ፣ ናይ ብሓቂ ይብለካ፣ ባዕላ ዝነገረትኒ ገሪምዋ። ያኒ ኢላ፣ እንታይ እዮም እዚኦም ኢላ፣ ሃል ሙስሊሚን ኢላ። ኣነ ክምስልም ከለኹ ኢላ፣ ካብ ጸልማት ናብ ብርሃን ይወፅአ። እቲ ብርሃን ሲ ርእየዮ እየ። እዚኣቶም ኣብ ብርሃን እንከለዉ፣ ኣብቲ እስልምና እንከለዉ ስኒ ነቲ ብርሃን ግን ኣይርእይዎን ኣለዉ። ከምዚ ኢላ ወላሂ ተዛረበትኒ ሓንቲ ሓፍትና ኣላ ማለት እዩ። ዓብዪ ዘረባ። ገሪምዋ፣ ብጣዕሚ ገሪምዋ። ወላሂ ዓብዪ ዘረባ። ስብሓንላህ። እንታይ ትብል፣ እንታይ ትኣልቕ ኣላ? ከቢድ ዘረባ እዩ። ኣብዞም ዓበይቲ ዱዓት እንታይ ይብል ሓደ ግዜ እዚ ኢሉካ፣ ሙሉእ መዓልቲ ደቂሱስ ኣብታ መቕሪብ ጥራሕ ምስ ተረፈ ሽዑ ኣተሲኦሞ፣ ተስእ፣ ተስእ፣ ኸላስ፣ መቕሪብ ኣኺሉ ገለ ኢሎሞ፣ ክበልዕ እዩ ተሲኡ። እዩ ተሲኡ ከምዚ ኢሉ፣ ኸላስ፣ ዓይኑ እንዳሓሰየ፣ ከምዚ ኢሉ እንዳተማጣልዐ ይብለካ። ክበልዕ ምስ ጀመረስ፣ ረቢ ቀበሎ ኢሉ። ረቢ ቀበሎ እንታይ ኢልዎ? ድቃስ? ኣየናይ ረቢ ክቐበሎ ኢልዎ? ሙሉእ መዓልቲ ደቂስካ እንዲኻ ውዒልካ። ኖ፣ ብድሕሪኡ ልልኣሰፍ ድማ በሊዑ ሽዑ፣ ኸላስ፣ ከብዱ መሊኡ ኸዓ ኮፍ ኢሉ ሙሰልሰላት ክርኢ ክሓድር እዩ። ክሳብ እታ ስሑር ትኸውን፣ ስሑሩ በሊዑ ሽዑ ክድቅስ እዩ። ሙምኪን እታ ፈጅሪ ከማን ኣየርክባን። እንታይ ዘኪርካኒ ናይ ዝሓፍትና ዝበልካያ? ሓደ ግዜ ኣብቲ ዝሓለፈ ዘመን ማለት እዩ። ሓንቲ ሲ ከምዚ ባርነት ነይርዋ ማለት እዩ፣ ረቂቃ እያ ነይራ። ሕጂ ሸይጦማ ናብ ሓደ ገዛ። እቲ ዝመልካ ዝነበረ ናብ ሓደ ሸይጥዋ። ምስ ሸጣ ከይዳ፣ ናብኦም ክትሰርሕ ኢላ ምስ ከደት፣ ለይቲ ተሲኣ ክትሰግድ። ኣላሁ ኣክበር፣ ስብሓንላህ። ሹፍ፣ ያኒ ኣብ ባርነት እያ ዘላ ንሳ ሕጂ። ለይቲ ተሲኣ ክትሰግድ። ሕጂ ተተጸበየት፣ ተተጸበየት፣ ሰብኣይ ክትስእ ድዩ ትስእን ኣይትስእን? እታ ሰበይቱ ክትስእ ድያ ኣይትስእትን? እቲ ቤተሰብ ክትስእ ድያ ኣይትስእን? እንታይ ደኣ እዩ ደኣ እዚኣቶም ደኣ ይሰግዱን ድዮም ደኣ ለይቲ ኢላ። ፈጅሪ እኮ ኣይኮነትን ትብል ዘላ። ለይቲ ቅያመ ሌል ሲ ኣይሰግዱን ድዮም ደኣ ኢላ። ሕጂ ንግሆ ተወግሐት፣ ኸላስ ፈጅሪ ኣኺሉ፣ ፈጅሮም ሰጊዶም ተሲኦም። ከይዳ ነቲ ድሸጣ ናብኡ በጃኻ ኢላ ለሚናቶ። ናብዚኦም ከይትሸጠኒ ኢላቶ። ንምንታይ? እዚኦም ቅያመ ሌል የብሎምን ኢላቶ። ብጀካ እታ ሰላት እታ ፈርዲ ካልእ ዝፈልጥዎ ነገር የብሎም። በጃኻ ናባኻ ምለሰኒ፣ ንስኻትኩም ቅያመ ሌል ትሰግዱ ዝነበርኩም ሰባት ኢኹም ኢላቶም። ሹፍ፣ ስብሓንላህ። ያኒ፣ ልልኣሰፍ ሸዲድ፣ እቲ ቡልዳን እስላሚያ እንታይ እዩ እቲ ጸገም ኮይኑ ዘሎ? ሸክል ብዙሕ ሒዙ ኣሎ፣ ላኪን ኣብቲ ገዛውቲ ብዙሕ ጌጋታት ነገር ኣሎ። ዳሕራይ እቶም ሸያጢን ይሰርሑሉ እዮም ዘለዉ። ስርሓሉ፣ ንዚ እንድሕር ዳ ርኢኻዮ እቲ ሙሰልሰላት ናይ ረመዳን ካብ መዓስ ይጅምር እንድሕር ዳ ኢልካ፣ ዒድ ሕልፍ ምስ በለት ካብ ሸዓ ጀሚሮም ንረመዳን ድመጽእ እዮም ድዳለውሉ እኮ። ዓመት ሙሉእ እዮም ድዳለውሉ። እሞ ድኽፈለሉ ናብኡ መላይን ድማ እዚ ዘይበሃል መላይን እዩ። ንምንታይ እዩ ዝኹሉ? ንሰብ ንምጥፋእ ጥራሕ። ናብ ኣዝካሩ ከየብል፣ ኣብ ቁርኣኑ ከየብል፣ ናብ ሰላቱ ከይከይድ፣ ንዓባ ሰላት እንድሕር ዳ ኢልካዮ ሰላት ተራዊሕ፣ ኣታ እዚኣ ሙሰልሰል ኣላ ከይትሓልፈኒ ንብለካ። ኣላሁ ኣክበር። እሞ ሙሰልሰል ኢልካ ሰላት ተራዊሕ ከተሕልፍ? ሰላት ተራዊሕ ዋጅብ ድዩ? እንታይ ኾንካ ኢኻ ብለካ? ዋጅብ። ኣላሁ ኣክበር። ሻይፍ? ንሱ እንታይ ንኽርኢ፣ ብምንታይ ንዓኻ ሙሓጀጃ ገብረልካ ኣሎ? ዋጅብ ኣይኮነን። እንታይ ኾንካ ኢኻ? ቁም ኣለኹ። ፈርደይ ድማ ሰጊደ፣ ኸላስ ካብ መስጊድ ወፅየ። ምንታይ ከይሓልፈካ ትኸይድ ኣለኻ? ሙሰልሰል። እቲ ሙሰልሰል ትሪኦ ዘለኻ ኦኬ፣ እንታይ ሓላል ድዩ? ኣብኡ ደሎ ድማ ረቢ ፈልጦ ማለት እዩ። ናም። ሱብሓነላህ፣ ያኒ በዚ ሕጂ ዝበልካዮ፣ ኣብ ዝሓለፈ ግዜ ሪኣ ነይረ ሓንቲ ኣብ ሆላንዳ። ካብቶም ዝመስሎሙ ሆላንዲይን ነብሶም ብዙሓት ኣለዉ፣ ማሻኣላህ ዝመስሎሙ። ሕጂ ኣብ ሓደ ቦታ ተኣኪቦም ይሰግዱ፣ ከም ኣብ ሓደ ሜዳ ወፂኦም ጅምዓት ጅምዓት ኣብኡ ይሰግዱ፣ እቶም ዝመስሎሙ ማለት እዮም። ሕጂ ሆላንዲይን እዮም። ሕጂ ትብል እታ ነዊሕ ገይራ ሓንቲ ላ ዝመስለመት ኢላ ምስ መስለምኩ ገለ ድሓር ድሕሪ ክንደይ ሓደ ካብ መስር፣ ወዲ መስሪ እዩ፣ ተመርዕዮ ኢላ። እስላማይ እዩ፣ ተመርዒና ብሓንሳብ ነርና። በስ ድሓር ፈቲሐዮ ኢላ። ሕጂ ገሪሞ እቲ ከባድ ዘረባ እያ እዚኣ። እንታይ ኾንኪ ኢላ ፈቲሕክዮ ኢላ ምስ በላ እንታይ ኢላቶ? ኢላቶ ሰላተ ለይል ኣይሰግድን ኢላቶ። ላኢላሃ። ሰላተ ለይል ደይሰግድ ሲ እንታይ ክገብረለይ እዚ ኢላ። ላኢላሃ ኢላላህ። ደቂሱ ሓድር ከም እንስሳ ደኣ እንታይ ክገብረለይ? ላኢላሃ ኢላላህ። ወላሂ ብሰላተ ለይል ሲ ኣይተሰማማዕናን ፈቲሐ ኢላ። ኢና ሊላሂ ወኢና ኢለይሂ። ከምዚ ዓይነት ሰባት ሕጂ ሹፍ፣ ኣላህ፣ ከይፍ ኣላህ ስብሓነ ወተዓላ ዩበዲል ናስ፣ ያኒ፣ እቲ ሽሙ። ህይወት ተዘሪኡላ እዩ እዚኣ። ኣብዛ ዝበልካያ ግን ሓንቲ ከምኣ ከኣ ኣላ፣ ዝመስለመት ማለት እዩ። ኣይ ድሓር ከመይ ኢላ ከም ዝመስለመት ንሳ መጨረሽኡ ኣትያ። ግን እንታይ ትብል? ንምንታይ ኣሳ ተመሪፃ መስለካ? ነቲ እቶም ኣስላም፣ ያኒ፣ ሃይማኖቶም ክወድፉ ይክእሉን እዮም። ያኒ፣ ንዓ ሃይማኖትካ ግደፍ ተበልካ ኣይገድፍን እዩ። ስለዚ ግን እንታይ ክንገብር ኣለና? ንዓኣቶም ዘድክም ነገር ንግበር። ኣብቲ ሃይማኖቶም ሲ ዘድክም ነገር ንግበር። ካብኡ ሕጂ ሓደ እንታይ እዩ? ንሳ ንምንታይ ወፅያ ማለት እዩ? ነተን ደቂ ኣንስትዮ ብሕጃብ ናተን እንታይ ሽሙ ክትገብረን? ሕጃብ ኣይጥቀመን እዩ። ጓል ኣንስተይቲ ነፃኣ ተጨቂና እያ ዘላ። ተጨቂነን እየን ዘለዋ። ስለዚ ካብዚ ባርነት፣ ካብዚ ናይ ጭቆናስ ከነውፅአን ኣለና። ብቐሊል ከተውፅአን ኣለካ ኢሎም ስለ ዝሓስቡ ልኢኾማ ነዚኣ። ናብ ስዑድያ ከይዳ እሳ። ድሓር ተረኣየት ኣብኡ እተን ደቂ ኣንስትዮ ንባዕላተን ሲ ነቲ ሕጃብ ገይረንኦ ዘለዋስ ደስ ኢልወን። ብጣዕሚ ደስ እንዳበለን ክብረት እንዳተሰምዐን እየን ዝዛረባ። ከመይ ገይረን ደኣ ተጨቂነን ዝብሉ? ብሓይሊ እየን፣ ጸቒጦም እዮም ከዲኖሞን እምበር ኣይደልያን እየን ዝብሉ ደኣ ከመይ ገይሮም? ሕጂ ምስ ተዘራረብና ምስኣተን ግን ከምኡ ይኮነን ኢላ። ሕጂ ድሓር መጨረሽኡ መስሊማ ማለት እዩ። ሕጂ እታ ፖይንት እንታይ እያ? እታ ነጥቢ ነስላም፣ ንዓ ከም ዝብል ንዓ ናብ ካልእ እተው ገለ ክብለካ ክእል ማንም ሰብ ማይ ይድኹል ፊል ክርስቲያኒቲ መሰለን ናብ ክርስትና ወይ ናብ ካልእ ከመይ ገይሩ ካብ ኣላህ ገዲፉ ስኒ ናብ ሓደ ሰብኣይ ክግዛእ ያኒ ኣይሓስቦን እዩ እስላማይ። እቲ ናቱ ሒዝዎ ዘሎ ስኒ ዝበለጸ ተኣሽሙ እዩ። እምነት እዩ። ግን የዳኽምዎ። ኣብ ሃይማኖታት ዝበልካያ ማለት እዩ። ብምድኻም፣ ነዚ ሓደ ካብኡ ከዓ እቲ ሙሰልሰላት ኣብ ረመዳን ከም ደይ እቲ ናትካ ዒባዳስ ትርጉም ዘይብሉ ገብርዎ ማለት እዩ። ፍዕለን፣ ፍዕለን። ደረጃታት ናይ ዘንቢ፣ ኣልኢማም እብን ቀይም ረሕመቱላህ ዓለይህ እንታይ ይብል ሲ፣ ደረጃታት ኣለዎ። እቲ ሸይጣን ብምንታይ ይመፀካ ደረጃታት ኣለዎ ኢሉካ። መጀመርያ ወዲ ሰብ ዝደልዮ ሸይጣን እንታይ እዩ? ኩፍሪ እዩ ዝደሊ። ሰብ ክከፍር እዩ ዝደሊ። እንድሕር ደኣ ደይከፊሩ ናብ ምንታይ የእትዎ? ናብ ቢድዓ የእትዎ። እንድሕር ደኣ ቢድዓ ኣብይዎ ናብ ዓበይቲ ዘንቢ የእትዎ። ዓበይቲ ዘንቢ እንድሕር ደኣ ተሪርዎ ናብ ንኣሽቱ ዘንቢ የእትዎ። ንኣሽቱ ዘንቢ እንድሕር ደኣ ተሪርዎ ናብ መክሩህ የእትዎ። መክሩህ እንድሕር ደኣ ተሪርዎ ናብ ምንታይ? ናብ ሙባሓት የእትዎ። ትኸየል? ሙባሓት እንታይ መሲልካ? ድኾነ ፍትው በስ ተብዛሕካዮ ናብኡ ስስቕ ኢልካ ጠገለ ደይብሉ ድኸውን ነገር ማለት እዩ። ሙባሓት እንድሕር ደኣ ተሪርዎ ኣፋضል ወልመፍضል የእትዎ። ፋضል ወመፍضል እንታይ እዩ? እቲ ዝበለፀ ተግባር ክትግበር ዝግባእ ዒባዳ ገዲፉ ናብቲ ደይ ድሓን ድኾነ ትሑት ድኾነ ዒባዳ ናብኡ ከም ዘንሸቕል ይገብሮ። ደረጃ። እዚ እንድሕር ደኣ ኣብይዎ ኢሉካ፣ እንታይ ይኸውን? ይጻብኦ። ሕጂ ኣብዚ እዋን እዚ፣ እዚ ተሪር እዩ፣ ብዙሕ ሓጹር ኣለዎ እዚ ሰብ እዚ። ኣብዚ እዋን እዚ ንዕኡ እንታይ ክገብሮ ኣለኒ? ብኻልእ ታሽሙ ከሻጉሎ ኣለኒ ኢሉ ሽዑ ኣብ ተጻብኦ ናቱ ይኣቱ ማለት እዩ። ሊዛሊክ ሸይጣን ኣይድቅስን እዩ። ከመይ ኢሉ ኸ ክድቅስ እሞኒ? ያኒ፣ ኣስለን ንሱ ጀሃነም ተፈሪዱ እዩ፣ ፈሊጥዋ እዩ ዛል። ንበይኑ ክኣትዋ ከዓ ኣይደልን እዩ ማለት እዩ። እቲ መሽሩዕ ናቱ ከዓ እሱ እዩ። መሽሩዕ ናቱ ንሱ እዩ። ካሊእ ዝዓበየ መሽሩዕ ፕሮጀክት ናይ ሸይጣን እንታይ እዩ? ደቂ ሰባት ስሒቡ ምስኡ ንጀሃነም ደእትዎም ማለት እዩ። ንሱ ኸ፣ ንሱ ብዛ ዱንያ እዚኣ ኸላስ እዛ ዱንያ ናቱ እያ። ረቢ ስብሓነሁ ወተዓላ ዕድመ ሂብዎ ካብታ ተፈጠረላ እዋን ክሳብ ቅያማ ህይወቱ ክትነብር እያ። ሕጂ ኺብራ ናቱ እዚ ዘይበሃል ኺብራ እዩ ማለት እዩ። ብምንታይ ንዓኻ የጥፍኣካ ብዙሕ ኺብራ ኣለዎ። ሕጂ እስኻ ከምዛ ኣለካ ኣነ ወዲ ሹቕ ዓይነት ክኸውን የብሉን ኢላ ናብ ረቢ እንድሕር ተጸጊዕካ ጥራሕ ኢኻ ክትወፅእ ትኽእል። ነዓም። ኣማ ላላ ኣይክእለንን እዩ ንዓይኒ ገለ ዝበሃል ነገር የለን። ሊኣኑ ቅድሜኻ ክንደይ ነይሩ እዩ። ኣዱንያ ካብ ትፍጠር ክሳብ ኣዱንያ ትበርስ ክጸንሕ እዩ። ሊዛሊክ፣ ያኒ፣ እቲ ዘሎ እንታይ እዩ? ንዚ ረመዳን ብፍሉይ ኣጠማምታ ክንጥምቶ ኣለና። ብፍሉይ ኣጠማምታ። ባረከላሁ ፊክ። ካልእ ሓሳብ ዘለኩም ኣለኹም ኣሕዋት? ኑር፣ ሕጂ ኣቲኻ ኣለኻ ኑር። وعليكم السلام ورحمة الله. حياكم الله وبياكم شيوخنا الأفاضل والإخوة والأخوات. ኣብዚኣ ክትብልዋ ዝጸናሕኩም፣ ማዕለሽ፣ ደንጉየ ኣትየ፣ እቲ ደርሲ ቀንዲ እኳ ሓሊፍኒ እዩ፣ ግን ኣብዛ ናይ እስትዕዳድ ረመዳን ዝበልኩማ፣ ከም ኣብ ዌስት ንነብር ዘለና ሲ፣ ቁሩብ ካብቲ ትዕዝብትታት፣ ያኒ፣ ከካፍለኩም ደልየ። ጽቡቕ፣ ትፈደሊ። እሱ ኸኣ እንታይ እዩ? ጀዛከላህ ኸይር። እሱ ኸኣ እንታይ እዩ? እቲ ናይ ረመዳን ነገር ከምቲ ዝበልኩሞ፣ ካብ ዒባዳስ ናብ ጥቁስያ ዳርጋ እንዳተቐየረ እዩ ዝመጽእ ዘሎ። ወነስኣሉላህ ሰላማ ማለት እዩ። ልክዕ ከምቲ ናይ እቶም ክርስትና፣ መሰለን፣ ሕጂ ኣብ ናይ ክሪስማስ ጉዳይ፣ ኣብዚ ሕጂ እዋን ገረብ ምግባርን ዲኮሬሽንን ምብላዕን እንተዘይኮይኑ፣ ትርጉም ናቱ እንታይ እዩ እንተኢልናዮም፣ ማለት በቲ ናቶም ሃይማኖት ዝብልዎ፣ ድፈልጦ ሰብ ዳርጋ የለን። ጀስት ከምዚ ናይ ሓጎስ፣ ናይ ኢሕቲፋል ነገር ኮይኑ እዩ ተሪፉ ዘሎ ማለት እዩ። ወሊልኣሰፍ ኣብቲ ናትና ከኣኒ፣ ወልዕያዙ ቢላህ ማለት እዩ፣ ናብኡ ገጹ እዩ ዝኸይድ ዘሎ። ወነስኣሉላህ ሰላማ። ምኽንያቱ ካብቲ ንዕዘቦን ንሪኦን ዘለና ነገራት፣ ኣብ ዌስት ዝዓበዩ ዳርጋ ካልኣይ ሳልሳይ ጀነሬሽን ዳርጋ ኣብ 30ታት ዕድሚኦም ዘለዉ እውን ትሪኦም ኢኻ። ላ ዩغይር ሸይ ኣብቲ ሓያቶም እቲ ረመዳን ምምጽኡ። ያዕኒ መተለን ኣዋልድ ትሪኤን ሙተበሪጃት፣ ሰላት የለን፣ ጽፍሪ ጠቢቑ፣ ብጀል ጽፍሪ ጠቢቑስ ስያም ጾማ ማለት እዩ። እቶም ኣወዳት ሴም ቲንግ፣ ወላ ሓንቲ፣ ጀስት ካብ ብልዒ ጥራሕ እዮም ጠጠው ድብሉ እምበር ወላ ሓንቲ። ግን ትሪኦም ከዓ ዘ ሴም ታይም ረመዳን ይመጽእ ኣሎ ኢሎም እስትቕባል ናይ ረመዳን ንሶም ዝገብርዎ ከዓኒ፣ ያዕኒ ተስተቕሪብ፣ ኢኑ ገዝኦም ዴኮሬት ይገብርዎ፣ ልችታት፣ ገለመለ፣ እቲ ገዛ ዲኮሬሽን። ሕሉፍ ሓሊፍዎም ሲ ኣብ ዝሓለፈ 3 4 ዓመት ሜቢ እንታይ ተጀሚሩ ነይሩ? ሕጂ ቁሩብተይ ሃጢማ ኣላ፣ ግን ኣላ ስቲል። እሱ ከዓ እንታይ እዩ? ሸጀረት ረመዳን ኢሎም ብመልክዕ ወርሒ ማለት እዚኣ ሂላል፣ ገረብ፣ ሸጀራ ብስርዓት ከምታ ናይ ክሪስማስ፣ ያኒ መልክዓ ጥርሓ ትቕይር። ከምኣ ኣብ ገዛ ኣምጺኻ ልችታት ዲኮሬት ጌርካ ምሽራዕ እውን ኣሎ እዩ። ሕጂ እዚ ሊልኣሰፍ፣ ከምቲ ረሱሉና ሰለላሁ ዐለይሂ ወሰለም ዝበለና፣ እሶም ዝኸድዎ ምኻድ፣ እቲ እሶም ዝገበርዎ ብሓዛፊሩ ተጥቢቕ ስኒ፣ እሱ እዩ ዝረኣይ ዘሎ ማለት እዩ። እቲ መሽሩዕ ናይ ሸይጣን ዝበልኩሞ ከዓኒ እንታይ እዩ? ልክዕ ኣብቲ ቀዳማይ ጀነሬሽን ነቲ ዲን ሒዙ ዘሎ ንዕኡ ይፍትኖ እዩ። ግን እቲ ቀንዲ ሽዑ እንታይ እዩ? ነቲ ካልኣይ ጀነሬሽን ዘሎ ኬፍ ኢኑ ካብቲ ቀዳማይ ጀነሬሽን ይበትኮ ዓይነት እዩ እቲ መስርሕ ማለት እዩ። ወህዋ ኢኑ መተለን ሕጂ ኣብዚ ሕጂ እዋን ምስቲ ሓረከት ኣልዓስር ኣልጀዲድ ዝበሃል መፂኡ ዘሎ፣ እታ ቀንዲ ኣታክ ዝገብርዋ ዘለዉ ነገር እንታይ እያ? ሱና ማለት እዩ። ብክልተ መንገዲ። እሱ ከዓኒ ብመንገዲ ቁርኣንይን እንዳበልካ ኣብ ቁርኣን ኢና ንቕበል፣ ወይ ከዓኒ ነቲ ሓዲስ ኢዝዲራእ እንዳገበርካ መውሩስ እዩ እንዳበልካ። ስለዚ ምዕባለ ስለ ዘሎ መውሩስ ቀዲም ተቐቢልካዮስ እንታይ እሞ ክገብረልካ እንዳበሉ በዚኦም ዝሰርሕሉ ዘለዉ ነቲ ኒው ጀነሬሽን ማለት እዩ። ሕጂ እዚ ላስት ጀነሬሽን ክትሪኦ ከለኻ ሃይብሪድ ዓይነት ኮይኑ እዩ ወፂኡ ዘሎ። ሕጂ መሰለን ክትሪኣ ሓንቲ ኣቦይ ኢማም እንዳበለትካ ኣብ ዌስት ሒጃብ መንዲል ጌራ ኣላ፣ ክዳውንታ ዋስዕ ጽቡቕ ትኽደን። ግን ኣነ ክሪስማስ ኣየሕተፍልን እየ ትብለካ፣ ግን at the same time ጎረቤተይ ግን ምስኣ ሊቭ ክገብሮ ብፅቡቕ ትቕበለኒ። So I live እቲ ሃዋሁ ናይ ክሪስማስ ይነብሮ እየ የስተማቕሮ እየ ኢላስ ፖስት ትገብር ነው ኩሉ እቲ احتفال ተብሎ። فأين يعني ما معنى الاحتفال أصلا؟ ኣብ ገዛኺ ገረብ ስለ ዘይገበርኪ ዲኺ ደየሕተፈልኪ? ግን ምስኦም ኣብቲ ቦትኦም ኬድኪ ተሕተፍሊ ኣለኺ። ያኒ ከመይ እዩ ድኸውን ዘሎ? ሕጂ እቲኦም ላስት ጀነሬሽን ተለቡስ ይገበረሎም ኣሎ፣ ኣብቲ ኣፍካር ናቶም ይብከል ኣሎ። فنسأل الله السلامة، يعني ربنا يعيننا إنه نحن أول شيء نتمسك بالدين الصحيح ونعلم እቲ ነቶም ጀነሬሽን ዘለዉ ከዓ ክንሕልፈሎም ብትኽክል ማለት እዩ። وجزاكم الله خيرا. بارك الله فيك ኑር፣ ማሻኣላህ ብዙሕ ሂብክና፣ ያኒ ብዙሕ ኣጠቓሊልክዮ። ልክዕ እዩ ከም ዝበልክዮ እቲ ጀነሬሽን ዘሎ ሕጂ ናይ ምጥፋእ ዝግበር ዘሎ፣ ወላ እቲ ኣተዓባብያ ኣብ ኣውሮፓ ኹን፣ ወላ እቲ ኣፍካር ምቕያር ብብዙሕ ኣፍካር እዮም ከማን ዝመፁ ዘለዉ። ካብዚ ንላዕሊ እውን ይስርሓሉ ኣሎ። ብዙሕ ኣፍካራት ሒዞም እዮም ዝመፁ ዘለዉ። ስለዚ ነዚታት ብምንታይ ኢና ክንከላኸሎ ንኽእል ንዝብል እንሻኣላህ ሓደ ተኣሽሙ የድልዮ ማለት ሓደ መውዱዕ ጌርና ክንመፅእ ኢና ማለት እዩ። ግን ብሓፈሽኡ ናይዚ ሕጂ ዝበልክዮ ብጣዕሚ ከቢድን ክስርሓሉ ዝግብኦን እዩ። ግን ምስቲ ዝስርሓሉ እንታይ ክንርኢ ንኽእል? ስብሓንላህ፣ እዚ ኩሉ እናገበሩ ከለዉ ንሳቶም ንባዕላቶም ካብኣቶም እዩ እንዳመስለሙ ነቲ ነገር እውን የዕርይዎ ከም ዘለዉ ከዓ ንርኢ ኢና። ኣብ ዝተፈላለዩ ኣውሮፓ ሃገራት ኣለዉ መስሊሞም፣ ንሳቶም ካብቲ ሙስሊም ሕጂ ዘሎ ንላዕሊ ተጥቢቕ ነቲ ዲን ዝገብሩሉ ከዓ ንርኢ ማለት እዩ። ስለዚ ናይ ብሓቂ እዩ፣ ዕልሚ እዩ ወሳኒ። ዕልሚ ክበፅሕ ኣለዎ ብኩሉ። ነዚ ሸኽ መሓመድ እንታይ ትብል? ማለት ብዙሕ ተንኪፋቶ እያ ኑር። ብኸመይ ተብሎ? ዘሕምም ነገር እዩ ሓቂቀተን፣ ያኒ ተዛረበቶ ከቢድ ዘረባ እዩ። ግን እቲ ንብሎ እንታይ እዩ? ያኒ ነቢይ ሰለላሁ ዐለይሂ ወሰለም እንታይ ኢሎምና? ኩልኩም ራዒን ወኩልኩም መስኡሉን ዐን ረዕየቲሂ። ኩልኹም ያኒ ንስኹም ሓብሓብቲ ኢኹም፣ ናይ ገዛኹም ጋሶት ኢኹም፣ ያኒ ጋሶት ሓለውቲ ገዛ ኢኹም ኩልኻትኩም ኢሎም። ወኩልኩም መስኡሉን ዐን ረዕየቲሂ፣ ናይቲ ተዋሂብዎ ዘሎ መስኡልያ ድማ ረቢ ስብሓነሁ ወተዓላ ክሓቶ እዩ ኢሎም። እቲ ዝብሎ እንታይ እዩ? ንስኻ ሕጂ ክትዛረብ ኣይትኽእልን ኢኻ። ካብ ኤሮጳ ውፁ ገለ ኢልካ ክትዛረብ ዓቕለኛ ዘረባ ኣይኮነን። ናበይ እዩ ክኸይድ ኩሉ ዝታት ኣለዎ። ላኪን መስኡልያ ናይ ወለዲ ድማ ኦኬ፣ ንስኻ ሕጂ ድሕነት ናይ ስድራኻ ኢልካ ከይድካ ካብ ዝነበርካዮ ዓዲ፣ ካብ ዓድኻ ድዩ ካብ ካልእ ዓድታት ድዩ ናብ ኤሮጳ ከይድካ ድሕነት ናቶም ኣካላዊ ድሕነት ጌርካሎም ኢኻ። ጠይብ ኢማናዊ እምነት፣ እቲ ኢማናዊ ድሕነት ከ እንታይ ጌርካሎም ንዓኣቶም? እዚ እውን ክሓተካ እዩ ረብና ስብሓነሁ ወተዓላ። ሊዛሊክ ቅድሚ ኩሉ ወለዲ ልክዕ ከምታ ንኣካሉ ዝሓሰብካሉ ካብ ዓዲ ናብ ዓዲ ኣስጊርካ ናብ በረል ኣማን ደብጻሕካዮ ከምቲ ትነብሮ ዘለኻ ኣብ ዓዲ ኤሮጳ፣ ረቢ ክሓተካ እዩ ድማ ናይ ዲኑ ናይ ሰብ እዚ ማለት እዩ። ድሕር ዳ ንስኻ ወሲድካዮ ኣብሊዐዮ ኣስትየዮ ከዲነዮ ከላስ እንካዕ ኣይጠመየ እንኳዕ ኣይፀመአ ኢልካ እንድሕር ደኣ ትገድፎ ኮንካ ላ እዚ መስኡልያ ናትካ ከቢድ እዩ ክኸውን ማለት እዩ። ሓታ እቲ ክትሓስቦ ዘለካ ጥራሕ ናይቲ ዘለኻዮ እዋን ጥራሕ ከማን ኣይኮነን። ናይ ደቆም ናቶም ክትሓስብ ክትክእል ኣለካ። እንተ ደኣ ገዲፍካዮም ንስኻ ሊልኣሰፍ ሸዲድ፣ ያኒ እቶም ዓበይቲ ኣብ ፓርላማናት ናይ ኦሮባ ዘለዉ ገለ ገለ ካብኣቶም ኣባሓጎታቶም እስላም እዩ። ያኒ እዚ ክብለኩም ኣይደልን ሊኣኑ ፖለቲካዊ ነገር ስለ ዝኾነ። ላኪን ኣብ ሓንቲ ሃገር ሕጂ እቲ ረኢስ ልውዘራእ ናይቲ ዓዲ ዝነበረ ኣባሓጎኡ እስላማይ እዩ። ሙእስፍ ያኒ ሹፍ። ላኪን ንሱ ኸላስ ያኒ ብዛዕባ እስልምና ዝፈልጦ ነገር የብሉን። ኣስለን እስላማይ ከም ዝነበረ ይፈልጥን እዩ። ከምዚ ኮይኑ ያኒ ኸላስ ኤሮጳዊ ምሉእ ብምሉእ ኮይኑ ማለት እዩ። ገለገለ ዱዓት ከይዶም ሪኦሞም ናብ ሓደ ገለገለ ዓድታት ምስ ከዱ ምስ ረኣይዎም እቲ ስልስላ ናቶም ካብ ሰሓባ ኮይኑ ጸኒሑ። እንተ ተኸየል ያኒ ሸይ ሙእልም እዩ። ወዲ መን ኢኻ ተበልዎ፣ ኣነ ወዲ እከለ፣ ወዲ እከለ፣ እከለ። ያኒ ዘርኢ ናትካ ካብ ሰሓባ እዩ ዝመጽእ፣ ካብ ሰሓባ እዩ ዝመጽእ። እሞ ብከምዚ ትነብር ኣለኻ ንስኻ? ኢማን የብሉ፣ ገለ የብሉ፣ ዲን የብሉ፣ ገለ የብሉ። ኣጥፊኡ። እቶም ወለዲ ጠይብ እንታይ መስኡልያ ናቶም ጠይብ? ልክዕ ከምቲ ናይ ኣካሎም ድሓሰብካሎም በርዱ ናይ ዲኖም ክትሕተት ኢኻ ማለት እዩ። ሕጂ መታን ኣነ ፈልሰፋ ከይከውን እቲ ዘረባ ናትና ምእንቲ፣ እሞ እንታይ ክንገብር ኢና፣ ናበይ ክንከይድ ኢና፣ ውፁ ገለ ከምኡ ይኩን ድብል ዘለኹ ኣነ። ላኪን ኣብቲ ዘለኻዮ ኢማኖም ሓልዎ ኣሎ። ከቢድ እዩ፣ ኦኬ፣ ከቢድ እዩ፣ ሳሕ። ላኪን ሰሓበት ነቢ ዓለይሂ ሰላቱ ወሰላም ካብ ማካ ናብ ሓበሻ ምስ ከዱ፣ ዓዲ ሓበሻ ዓዲ እስላም ኣይኮነን ነይሩ ኣብቲ እዋን እቲ። 14 ዓመት ገይሮም ኣብቲ ዓዲ እቲ። እንተትኸየል፣ ያኒ ቀሊል ኣይኮነን። ነይሮም ኣብኡ ተወለዱ ሰባት ነይሮም እንተትኸየል። ኣብ ሓበሻ ተወለዱ ሰባት ነይሮም። ኣብ እዋን እስልምና፣ ያኒ እቲ እስልምና ናቶም ኣብ ሓበሻ እዮም ተወሊዶሞ ማለት እዩ። ላኪን እንታይ እዩ ነይሩ እቲ ዓቢ ስርሒት ናቶም ዝነበረ ወይ እቲ ጻዕሪ ዝነበረ ከመይ ገይሮም ኡሰር ናቶም ክሓፍዙ ማለት እዩ። ዳሕራይ ነቢ ዓለይሂ ሰላቱ ወሰላም ምስ ከዱ ንመዲና፣ ኸላስ እስልምና ምስ ተስፋሕፈሐ መሰበለ፣ ኸላስ ገዝወት ሙእተ ከይኮነ እንከሎ ጃዕፈር ብን ኣቢ ጣልብ ምስቶም ናቱ ዝነበሩ ሰሓባ ኩሎም ተመሊሱ ናብ ምንታይ? ናብ መዲና ተመሊሱ። ሓታ ሽዑ ሽዑ ተመሊሱ ከማን ናብ ገዝወት ሙእተ ከይዱ ማለት እዩ። ከመይ ዓይነት ሙእሚኒን ነይሮም ማለት እዩ እዞም ሰባት እዚኣቶም። በል እኮ ሓበሻ ዛረቡ ነይሮም እቶም ሰባት እዚኣቶም። ሕጅስ ምስቲ ሕብረተሰብ ያኒ ሙንደመጅ እዮም ነይሮም ማለት እዮም። ሕጂ እንድሕር ኣብ ሓዲ እንግሊዝ ኮይኑ ወላ ኣብ ስዊስራ ኮይኑ ኣብ ኣሜሪካ ኮይኑ ኣብ ካናዳ ኮይኑ በብቋንቋኦም ይዛረብ ኣሎ፣ ምስቲ ሙጅተማዕ ኣሎ ማለት እዩ። ኦኬ። ላኪን ዲኖም ከመይ ነይሮም? ዲኖም ቀጥ። ነቢ ዓለይሂ ሰላም ምስ መጸቶም ጓል ጃዕፈር እንታይ ኢሎማ? ኣሰና ኣሰና ኢሎማ ነቢ ዓለይሂ ሰላቱ ወሰላም። ትግርኛ እኳ እዮም ተዛሪቦም ማለት እዩ። ሕጂ ላኪን ከመይ ነይሮም እዞም ሰባት እዚኣቶም? ኢማኖም ዝሓዙ ሰባት እዮም ነይሮም። ቀጥ ኢሎም ሒዞም ነይሮም ማለት እዩ። ሕጂ ኣነ ይብልን ኣነ ካብኡ ውፃእ ከም ዝግበር ከምዚ ትግበር ገለ መለ ዝታት ድሓን ካልእ ናቱ መውዱዕ ኣለዎ እዚ። ላኪን ኣብቲ ዘለኻዮ ኮንካ ኣንተ መስኡል ኣማም ኣላህ ስብሓነሁ ወተዓላ። እዞም ደቅኻ እዚኣቶም ረቢ ክሓተካ እዩ። መን የርዳ ንደቁ ጀሃነም ክኣትዉ? መን የርዳ ደቁ ኩፋር ኮይኖም ክበሃሉ እንከለዉ? እዚ ከቢድ ነገር እዩ ማለት እዩ። እዚ ክንሓስበሉ፣ ያኒ ጽን ኢልና ክንሓስበሉ ዘለና ጉዳይ እዩ። ትኽኢልካ ድሕለፍ ኣይኮነን እዚ ጉዳይ እዚ። ናዓም፣ ናዓም። ባረከላሁ ፊክ። ኢንሻኣላህ ኣላህ ስብሓነሁ ወተዓላ እቲ ዝሓስቦ ኣብ ልዕሊ እስልምና ኣላህ ስብሓነሁ ወተዓላ ኢንሻኣላህ ረቢ ይከላኸለሎ። ባዕሉ እንታይ ሽሙ ግበሮ ማለት እዩ። እቲ ኩሉ ሸር ናቶም፣ ክፍኣት ናቶም ገለመታት ከዓ ረቢ ናብኣቶም ምለሱ ኢና ንብል ማለት እዩ። ተኾነ ኢንሻኣላህ ረቢ ኣህድይዎም፣ እቲ እስልምና ስሙ ክሕዝዎ ማለት እዩ ብኢዝኒላህ። ግን ንሕና ከም ኤርትራውያን ወይ ከም ነቶም መንእሰያት ይኹን ነቲ ሸባብ ብኸመይ ተኣሽሙ ክንገብሮም? ጠይብ ክመጻካ እዩ ዓንተር ዘማን። ብኸመይ ከነብሎም ንኽእል ነዞም ኩሎም? ናትና ግደ ኸኣ እንታይ እዩ? ናይ መሻይኽ ናይ ኤርትራውያን እውን ግደ እንታይ እዩ? ገለ ዝብል እውን ንባዕሉ ሕቶታት እዩ ማለት እዩ። ኢንሻኣላህ ካልእ እውን ንዛረበሉ ካልእ ግዜ ብሰፊሑ ማለት እዩ። ትፈደል ዓንተር ዘማን። ዓንተር ዘማን ትፈደል። شيخنا، الأمور شعبت، مشينا في أماكن كثيرة جدا. هو سمعنا لها؟ سمعنا؟ ሰማዕካ ኣለኹ፣ ሰማዕካ ኣለኹ። سمع لهم؟ هو سمع لك حبيبي. السلام عليكم. وعليكم السلام ورحمة الله. مسموع، مسموع تماما. طيب، شيخنا، المقاصد، نحن أبو ودع تنتين هو أبو تشتتت، أبشر، تشتتت الأفكار. ኣብ ብዙሕ እንዲያ ሓፍትና ወሲዳትና፣ ግን ኣብቲ መወዳእታ ጸሚቕናዮ ክንወስድ ምእንታን፣ من مقاصد شهرنا الكريم الجاي، من مقاصده، ضمن المقاصد هو مقصد اقتصادي، أليس كذلك؟ والمقصد الروحي حدث ولا حرج، لكن لنتفق أنه مقصد اقتصادي. እስከ ያኒ ኢኮኖሚያዊ ማዕረ ኢልና እስከ ንውሰዶ፣ ኣብ ቅድሚ መነባብሮና መመሓየሺ ኢልና እስከ ንውሰዶ። على الأقل እስከ መድኸል ንግበረሉ ነቲ خلي الجانب الروحي እስከ حدث ولا حرج ክንመፀሉ ንኽእል ኢና። يا أخي خذ كذا جانب اقتصادي እስከ ውሰዶ፣ እስከ جانب اقتصادي እስከ በዚ ባብ እስከ እተዎ። حدث ኑር፣ እስከ حدث نفسك እስከ። أنت ليش قاعد تصرف كذا؟ ወስቲ ገንዘብ ኣበይ ክበፅሕ ኣለዎ፣ ካበይ ከተምፅኦ ዘለኻ እስከ ሕሰባ። أنت قول حدث نفسك إنك أنت عالجت مشكلة اجتماعية اللي هي الفقر. ኣብዛ ረመዳን ሲ ፈቅር ክሕልል የልካ እስከ ሕሰባ። ግደፎ ትሩሕ። ما رأيك شيخنا لو أخذنا هذا المقصد من مقاصد رمضان وعالجنا فيه أمورنا الاقتصادية؟ بارك الله فيك شيخنا. طيب، أتوقع أنه رسالة ሰደለይ ኣሎ። ድሕሪ 5 ደቂቕ ክዓጽው። ደሓን እዩ፣ ደሓን እዩ። ኣይዓጽውን እዩ? እወ፣ ኣይዓጽውን እዩ። ኣረ። والله يا أخي جميل، መቅሰድ እቅትሳዲ ክንጥምቶ እንድሕር ደኣ ኮይንና፣ እንታይ ክብለካ መሲሉካ? ብመቅሰድ እቅትሳዲ ብኻልእ ዓይነት ኣረኣእያ ገይረ ኣነ ክነግረካ ሕጂ። النبي صلى الله عليه وسلم ኣብ ረመዳን እንታይ እዮም ነይሮም? كان أجود من الريح المرسلة ኢሎምና። كان صلى الله عليه وسلم أجود الناس وأجود ما يكون في رمضان ኢሎም። ያኒ ነቢ ዓለይሂ ሰላም ለጋስ እዮም ነይሮም። ልግሲ ናቶም ድማ ዝበዝሕ ልግሲ ናቶም ዝነበረሉ ኣብ ምንታይ ኢሎም? ኣብ ረመዳን ኢሎም። ሕጂ እንድሕር ደኣ ሹቕ ንብዝሕ ኮይንና፣ ምሽ ሕጂ እዚ ስፔሻል ኦቨር ብጣዕሚ እዩ ዝበዝሕ ኣብዚ እዋን እዚ። ሹቕ እንድሕር ደኣ ንብዝሕ ኮይንና፣ ኦኬ፣ ኻስ ንጠቀመሉ እዚ ሕጂ። ንግዛእ፣ ገዚእና እንታይ ንግበር? እንቶም መፍጠሪ ዘይረኽብሉ ሰባት ንጠቀመሉ፣ ካብ ብኽቡር ንገዝኦ፣ ኣጅሪ ምእንቲ ክንረኽበሉ እታ ኪሎ እንድሕር ደኣ ሂብካዮ ሓደ ሰብ እታ ኪሎ ኪሎ እያ ንሳ እያ። ላኪን ካብ ብ100 ትገዝኣ ብ50 ትገዝኣን ከዓ ንዓኻ ከዓ ነንበይኑ እዩ። ሕጂ ብ50 እንድሕር ደኣ ስፔሻል ኦቨር ገይሮምልካ ንኣኼራ ክሰበላ ኦኬ ገዚእካ እቲ ስፔሻል ኦቨር ኬድካ ንመሳኪን ሃበሉ። ፍጡር ደይረኽቡ ሰባት ብዙሓት ኣለዉ። ድበልዕዎ ደይበልዑ ሰባት ብዙሓት ኣለዉና። ጥራሕ ንሕና ኣብቲ ከባቢና ጥራሕ ኣይንጠምት። ውፅእ ተልና ካብ ዓዲ ካብቲ ዝነብረሉ ዓዲ ዓድና እንድሕር ደኣ ኬድና ናብ ካልእ ዓድታት እንድሕር ደኣ ኬድና ከም በዓል ሱዳን ድዩ ከም በዓል ገዛ ድዩ ሕጂ እዚ እዋን ዝነብረሉ ዘለና ረኣይዎ። እዚታት እዚኣቶም እንታይ ክበልዑ እዮም ሕጂ እንታይ ክገብሩ እዮም ኣብዚ ረመዳን እዚ? ሕጂ እታ ዘላትካ ስፔሻል ኦቨር ኦኬ ይጥቀም ድዩ ሕራይ ብኡ ጌርካ ትጥቀመሉ። እዚ ሕጂ መቅሰድ እቅትሳዲ ዓጂብ እምበረይ ፅቡቕ። እቲ ታጅር እስላማይ ትጠቕሞ ኣለኻ። እንታይ ገይሩ ኣሎ እቲ ዝገበሮ ኣቑሑት ትገዝኣሉ ኣለኻ። في نفس الوقت ወሲድካ ድማ ናይ ኣኼራ ድማ ትኸስበሉ ኣለኻ። እንታይ ትገብር ኣለኻ ነቲ ጥሙይ ድኻ ከዓ ትዕንግለሉ ኣለኻ ማለት እዩ። ብከምዚ ጌርና እንድሕር ደኣ ጠሚትናዮ ሓቢብ ገልቢ ያኒ ከስባኒ ኢና እንሻ ኣላህ ተዓላ። ባረከላሁ ፊክ ሸኽ መሓመድ። እንሻ ኣላህ ዕፀው ብለና ኣሎ ዳርጋ ወዲኣ ኣላታ ግዜ ማለት እዩ። ብጣዕሚ ነመስግነኩም ዓንተር ዘማን ሽኩረን። ከምኡ እውን ኑር ዝሃብክና እንሻ ኣላህ ይትፈለይና። እዛ ከመይ ሓዲርኩም ብዙሕ ነገር ክትብና ከም ትኽእል ተስፋ ገብር። ከምኡ እውን ሸኽ መሓመድ ኣብ ስቱድዮ መፂኻ ምሳና ምስታፍካ ከመይ ሓዲርኩም ትብል በርናምጅ ወይ ፕሮግራምና ብጣዕሚ ነመስግነካ። ጀዛከላሁ ኸይረን። الله يبارك فيك. الله يجمعنا على خير إن شاء الله. ኣላህ ይሰልመ። ስለዚ ክቡራት ተኸታተልቲ ናይ ሎሚ በዚ ወዲእና ኣለና። ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።